راديو إيرنا عزوز سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلومي 17 مسكرم كلتشحن 19 فنوى راديو إيرنا كموترو بزينا يجمر فلما أرستاتو أب بولونيا أب إرتراز كايد زلو عمتن مكهاس مسلن دو كبل زتوع سلفي تغايدو كينيا زي حقاو نقدر مقوتصار مس إثيوبيا زرخبا مسمرات عتيا أب صوماليا الشباب بزفتس مدقعتي بوحدو 12 وتهدرات بوروندي تقتيلهم زي راديو إيرنا دلت راديو إيرنا ዕለታዊ ዜና ካብ ዝተፈላለየ ሃገራት ኤውሮጳ ናብ ኢጣልያ ከተማ ቦሎኛ ዝወፈሩ ኤርትራውያን ደሌት ፍትሒ ኣብ ኤርትራ ዝፍጸም ዘሎ ዓመፅን ምካስ ሰብኣዊ መሰላትን ደው ክብል ፀዊዖም እቶም ኤርትራውያን ብቐዳም 14 መስከረም ኣብ ዘካየድዎ ሰላማዊ ሰልፊ መንግስቲ ኢጣልያውን ንኩነታት ኤርትራ ቆላሕታ ክህቦ ተላብዮም ኣብቲ ባርነት የብቅዕ ስደተኛ ይመለስ ሕጊ ይንገስ ዝብልን ካልእን ጭርሖታት ዘለዓለ ሰልፊ ኤርትራውያን ደሌት ፍትሒ ደቂ ኣንስትዮ ብብዝሒ ዝተሳተፍኦ ነይሩ እዚ ጎንጎንቲ ኣብ ቦሎኛ ዝተጸንበለ ብምስራት 40 ዓመት ሃገራዊ ማሕበር ደቂ ኣንስትዮ ኤርትራ ማለት ሃማድአ ምክያዱ ተወሳኺ ትርጉም ይሄቦ ኣብ ትሕቲ ህግደፍ ዝመሓደር ሃማድአ ንመሰላት ደቂ ኣንስትዮ ክጠበቕ ዘይኮነ መጋበርያት ስርዓት ብምዃን ግዳዩ ዝገብረን ዘሎ ክብላ ሓያሎ ደሌት ፍትሒ ዝኾና ደቂ ኣንስትዮ ይነቕፍኦ መንግስቲ ኬንያ ዘይሕጋዊ ንግድን ምቁፅጻር ምስ ኢትዮጵያ ዘረኸቦ ክልተ መስመራት ከም ዝዓፀወ ማዕከን ዜና ስታንዳርድ ሓቢሩ እቲ ኣብ ከባቢ ሞያለ ተዓፂ ዘሎ ጽርግያታት ካብ ክልቲኡ ወገናት ዝንቀሳቐሱ ነጋዶ ግብሪ ከይከፈሉ ይሓልፉ ምህላዎም በዓል መዚ ኣታዊታት ሃገር ድሕሪ ዘቕርቦ ጥርዓንዮ መዓልታዊ ካብ 30 ክሳብ 50 ናይ ጽዕነት መካይን በቲ መስመር ከም ዝመላለሳ ዘመልከተት በዓል መዚ ግብሪ ዝኸፍላ ግና ሒደት ምዃነን ኣገንዚቡ ዘይሕጋዊ ንግዲ ዘመላለሱ ወነንቲ ዓበይቲ መካይን እቲ ኬላታት ዘለዎ ኣውራ ጽርግያታት እናጎሰዩ ካልእ መንገድታት ክጥቀሙ ጽንሖም እቲ በዓል መዚ ዝወቀስ እቲ መስመራት ኣብ ዝእዋንዚ ብትሪኮላታን ካልእ ሓጹራትን ተዓጺኾም ዘለውን ኣፍሊጡ እቲ በዓል መዚ ኣቐዲሙ ኣብቲ ዞባ ምስ ዝርከቡ ሓይልታት ጸጥታ ነጋዶ ነበርትን ብዛዕባ ዶብ ዝሰገረ ንግድን ምእካብ ግብርን ብዝምልከት ዘተኸካይድ ጸኒሑ ኬንያውያን ካብ ኢትዮጵያ ከም ሰሜንቶን ኣእካልን ዝኣመሰለ ነገራት በዚ መስመር ዝኸእትውን ከለዉ ኢትዮጵያውያን ከዓ ከም ዘይቲ ጽሟቕ ሳሙና ኮቦርታን ካልእን ካብ ኬንያ የምጽኦ በዚ መስመር ካብ ዝመላለስ ዘይሕጋዊ ንግዲ መንግስቲ ኬንያ ኣስታት 30 ሚልዮን ሽሊንግ ወይ ልዕሊ $200,000 ግብሪ ይስእን ከም ዘሎ ንበዓል መዚ ዞባ ሞያለ ብምጥቃስ እቲ ማዕከን ዜና ኣተሓሳሲቡ አልሸባብ ብዘካየዶ መጥቃዕቲ ብውሕዱ 12 ወተሃደራት ብሩንዲ ተቐቲሎም ካልእ 6 ከም ዝቆሰሉ ኣገልግሎት ዜና ፈረንሳ ንወተሃደራዊ ምንጭታት ካብ ቡጁምቡራ ብምጥቃስ ሓቢሮ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቅፉ ወተሃደራት ብሩንዲ ዝፀዓነ ቃፍላይ ኣብ ሰሜናዊ መቃድሾ እናተንቀሳቐሰን ከሎ ዝተፃወደ ኖታጊ ብምፍንጃርዩ እቲ መጥቃዕቲ ብቐዳም 14 መስከረም ተኻይዱ አልሸባብ ነቲ መጥቃዕቲ ከም ዝፈጸሞ ተኣሚኑሎ እቲ ዕጡቕ ጉጅለ ብዘይካቲ ነታጊ ብምፅዋድ ዘካየዶ መጥቃዕቲ ኣብ ዝተፈላለየ ነቑጣታት እውን ዝተወሃደ ተኽሲ ከም ዝኸፈተ ምንጭታት ዜና ተሃገር ሓቢሮም ይኹን እምበር በተኸታታሊ መጥቃዕትታት ናይ ዝወረደ ጉድኣት ብዝርዝር ኣይተገልጸን ዝኸበርኩም ሰማዕትና ዜና ኣብ ዝተፈጺሙሎ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንኽሰርሓን ዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑሎ ጋዜጣታት ብሕቲ ንግዚኡ ተኣኪደን ሚኒስትሪ ዜና ዝሓለፈ ተመክሮ ገምጊሙ ሓድሽ ፍቓድ ክህብዩ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረን ከምኡን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻግን ካብ ትማሊ 18 መስከረም 2001 ጀሚረን ንግዚኡ ደው ክብላ መንግስቲ ኤርትራ ወሲኑ ربع 19 مسكرم 2001 ጋዜጣ ሓዳስ ኤርትራ መበል 11 ዓመት ቁጥሪ 13
እዚ ረቡዕ 19 መስከረም 2001 ኣብ ጋዜጣ ሓዳስ ኤርትራ ብመንግስቲ ኤርትራ ዝወፀ ንምዕፃው ናይ ብሕቲ ጋዜጣታት ዝተዋህበ መግለፂ እዩ። እቲ መግለፂ ጋዜጣታት ብሕቲ ንግዚኡ ተኣጊደን ዝብል እዩ። እነሆ 18 ዓመታት ሓሊፉ እተን ዝተዓፅዋ ይኹና ሓደስቲ ናይ ብሕቲ ጋዜጣታት ፍቓድ ካብ ዘይረኽባን ከካብ ዝጸንሕዎን ቤቶምን ተለቒሞም ዝተወስዱ ኣካየድተንን ኣባላተንን ከምኡውን ኣብተን ጋዜጣታት ዝጽሕፉ ዝነበሩ ጋዜጠኛታት ድማ ብዘይፍርዳውን ሕጋውን መስርሕ ኣበይን ከመይን ኣለዉ ሃለዋቶም ኣብ ዘይፍለጠሉ ኣብ ቤት ማእሰርቲ ካብ ዝዳጎኑ ክሳብ ሎሚ ድማ ንስድራ ቤቶም ብዛዕባ ሃለዋቶም ዝኾነ ይኹን ሓበሬታ ኣይተዋህበን ቤት ፍርዲ እውን ቀሪቦም ኣይፈልጡን። ሒደት መዓልታት ቅድሚ ማእሰርቲ ዞም ጋዜጠኛታት ብተመሳሳሊ ኣብ ልዕልቶም ብጉጅለ 15 ዝፍለጡ ዓበይቲ መራሕቲ እውን ማእሰርቲ ኣጋጢሙ። ኤርትራውያን ኣብ መላእ ዓለም ኣብ ወርሒ መስከረም ምዕፃው ነፃ ፕረስ ማእሰርቲ ጋዜጠኛታትን ዓበይቲ መራሕትን ዝዝክረሉ ዕለት ኮይና ካብ ዝተፈላለየ ኩርናዕ ዓለም እዞም ጋዜጠኛታት ናይ ፖለቲካን ሕልናን እስራት ፍትሒ ክረኽቡን ኩነታቶም ክሕበርን ይጥውዑ። ብዘይክኦም ብውድብ ሕብራት ሃገራት ተጠባቕቲ ሰብኣዊ መሰላትን መሰል ጋዜጠኛታትን ነፃ ፕረስን ካብ ዝጠበቓ ነፃ ማሕበራትን መንግስቲ ኤርትራ ሃለዋትን ኩነታትን እስራት ክሕብርን ናብ ፍርዲ ከቕርቦምን ዝቐርበሉ ዘሎ ጻውዒታትን መልሲ ከይሃበሉ ይቕጽል ኣሎ። ጋዜጠኛታት ብሕቲ ካብ ዝዕፀዋን ጋዜጠኛታት ድማ ብዘይፍርዳዊ መስርሕ ካብ ዝእሰሩን 18 ዓመታት ኮይኑ ዕድሜ ሓደ ጎበዝ ሓሊፉ። ኣብቲ ናይ መጀመርታ ተመክሮ ነፃ ፕረስ ኤርትራ ብዘገርም ክእለትን ፍልጠትን ናይ ምምዕባልን ምስራሕን ወኒ ነተን ጋዜጣታት ብውሑድ ዓቕሚ ዘበገሱ ብብርዖም ስፍሓት ኣተሓሳስባን ናጽነት ሓሳብ ምግላጽን ዘርኣዩ ተባዓት ጸሓፍትን ጋዜጠኛታትን እቲ እተመነይዎን ንውሕድ እዋን ጥራይ ከዓይሉ ዝኽኣሉ ነፃ ፕረስ ተዓፊኑ ንሳቶም ድማ ከም ሰብ ከም ዘይነበሩ ተረሲዖም ክተርፉን ከይዝከሩን ክገብር ዝተደልየ ዝመስል ስጉምቲ ኣብ ልዕሊኦም ተወሲዱ። እቶም ድሕሪ ምዕፃው እተን ጋዜጣታት ዝነበራ ሒደት መዓልታት ናይ ማእሰርቲ ዝተወስዱ ጋዜጠኛታት እዞም ዝስዕብዮም መድሃኒ ሃይሌ፣ ፍሳሐየ ዮሃንስ፣ ጆሽዋ ስዩም ጻሕዬ፣ ኣማኒኤል ኣስራት፣ ዳዊት ይስሐቅ፣ እድሪስ ኣባዓሬ፣ ዳዊት ሃብተ ሚካኤል፣ ስዒድ ዓብደልቃድር፣ ዩሱፍ መሐመድ ዓሊ፣ ማቴዎስ ሃብተኣብ፣ ሳህለ ፀገዝኣብ ወዲ ኢታይን ተመስገን ገብረ የሱስን እዮም። እምበኣር ካብቲ መስከረም መፀ ከምኡውን ኣብ ካልእ እዋናት ኩነታቶም ክሕበርን ፍትሒ ክረኽቡን ዝግበር ጻውዒትን ዝኽርን ፍልይ ብዝበለ ብውልቂ ከመይ ዝበሉ ሰባት ነይሮም ንምርኣይን ንምዝካሮምን ኣጋይሽ ዓዲምና ፍሉይ መደብ ኣዳሊና ኣሎና። ኣብ ናይ ሎሚ ትሕዝቶ ንመድሃኒ ሃይሌ፣ ኣማኒኤል ኣስራትን ተመስገን ገብረ የሱስን ክነቕርብ ኢና። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን ሓደ ካብቶም ብዘይ ክሲ ንልዕሊ 18 ዓመታት ኣብ ማእሰርቲ ዝበልዩ ዘለዉ መድሃኒ ሃይሌ ካብ መስረቲ ጋዜጣ ቀስተ ደበና ኮይኑ ክሳብ ዝተኣስረሉ እዋን ከም ምኽትል ኣሰናዳእ ኮይኑ ይሰርሕ ነይሩ። ከም ጋዜጠኛን ምኽትል ኣሰናዳእን ድማ ሓያሎ ዓንቀጻት ብሕልፊ እኳ ርእሲ ዓንቀጻት ጽሒፉ እታ ብተሪር መርገጺኣን ነቐፌታኣን እትልለ ዝነበረት ጋዜጣ ቀስተ ደበና ነቲ ሒዛቶ ዝነበረት ደረጃን ስምን ከትሕዙ ካብ ዘብቅዑ መድሃኒ ሃይሌ ምስ መሳርሕቱ እዩ። መድሃኒ ሃይሌ ኣብ 1971 ኣብ ዕዳጋ ሐሙስ ኣስመራ ተወሊዱ። መባእታን ካልኣይን ደረጃ ቤት ትምህርቲ ኣብ ከባቢ ገዛውቱ ዕዳጋ ሐሙስ ድሕሪ ምክትታል ድማ ካልኣይ ደረጃ ናብ ትሽዑ ኮኸብ ሰሜን ወይ ሳንታ እና ተባሂሉ ዝጽዋዕ ናይ ሎሚ ሰማዕታት ቀጺሉ። ኣብ 1998 ድማ ብናይ ሕጊ ትምህርቲ ተመሪቑ። ዶባዊ ኩናት ኤርትራን ኢትዮጵያን ኣብ 1998 ስለ ዝተወልዐ ኣብ ሓይሊ ባሕሪ ከቲቱ ዝነበረ መድሃኒ ብድሕሪኡ ፋይናንስ ኮይኑ ኣብ ሰራዊት ደጊሙ ከቲቱ ምንባሩን ቅድመ ማእሰርቱ ድማ ኣብ ሚኒስትሪ ፍትሒ ቤት ጽሕፈት ሚኒስተር ይሰርሕ ነይሩ።
ነትምህርቲ ንደቡብ ኣፍሪቃ ክቕጽል ይዳለወሉ ኣብ ዝነበረ እዋን ንግሆ ዕለት 23 መስከረም 2001 ምስ ካልኦት ጋዜጠኛታት ብሕቲ ተጨውዩ ተወሲዱ። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረምን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑላ። ሳሙኤል ቢዘን ይበሃል። ኣብዚ ክዛረበሎም ሓሲቦ ዘለኹ የዕሩኽተይ ወይ ከዓ ዝፈልጦም ሰባት መድሃኒ ሃይለን ተመስገን ገብረ ኢየሱስን እዩ። ብመጀመርታ ብዛዕባ መድሃኒ ክዛረብ መድሃኒ ካብ 91 እናትሒዝና ኣብ ሓደ ኣስመራ ዩኒቨርሲቲ ምስኣተና ኢና ንፋለጥ። ሕጂ ንመድሃኒ ክፈልጦ ከለኹ ኣነ ውዑይ ፍልይ ዝበለ ጠዋይ ዘለዎ ብጣዕሚ ልዕሊ ዕድሚኡስ ብዙሕ ፈሊቱ ዝፀንሐ ማለት እዩ። በርካ ቅድሚ ናፅነት ናይ ፒምፖም ንኤርትራ ወኪሉስ ፒምፖም ምስ የማነ ደስታ ኣብ ኣዲስ ኣበባ ከይዱ ንኤርትራ ወኪሉ ዝፃወት ዝነበረ እዩ። ድሕሪ ናፅነት ከዓ ኣብ ኣስመራ ዩኒቨርሲቲ ምስ መፃናስ ኣነ ፒምፖም ዝበሃል ክፈልጥ ከለኹስ ፅቡቅ ገይረ ዝፈልጦ ሰብ እንድሕር ሃሊስ መድሃኒ ሃይሊ እንጂ ብዙሕ ብሶንኩ ከማንሱ ብዙሕ ተማሂረ ኣነ ፒምፖም ሲ ብሶንኩ የፈሊጠ ቴብል ቴኒስ ማለት እዩ። ሕጂ መድሃኒ ካብቲ ናይ መድሃኒ ዝኽርታተይ ክዛረብ እንድሕር ኮይነ መድሃኒ ፍልይ ዝበለ ዝገብሮ ዝነበረ ኣብታ ከተማ እንዳቐምቃማይ ስለ ዝነበረቶም ነቲ ከተማ ፅቡቅ ገይሩ ይፈልጦ። እቲ ባህሪ ናይ ከተማ ሲ ብጣዕሚ ዝላበሶ ነይሩ። ሕጂ ስትሪት ዋይዝ ማለት ሲ ምሻለኪ ኣዝማሪኖ ዝበሃል ሰብ እንድሕር ኣሎ ኮይኑስ መድሃኒ ኢልካ ክትጠቅስ ትኽእል ኢኻ ብቐሊሉ ማለት ነታ ኣስመራ ቢልያርዶ እንድሕር ኢልኪ ቢልያርዶ ንፍዕ ኣብቲ ሞካምቦ ገለ ዕዳጋ ሓሙስ ምዕባይ ከዓ ባስኬት ክእል ካልእ ነገር ቮሊቦል ክእል ገለ። ሕጂ ተወሳኺሲ ካብቲ ኣካዳሚ ወፃስ ብዙሕ ነገራት እዩ ዝገብር ነይሩ ማለት እዩ። ናይ ዩኒቨርሲቲ ተምሃራይ ተሪእኸስ ዱሩት ብሕልፊ ወይ ኣነ እግሪ ኩዕሾ ፃወት ነይረ ተወዲዐ ካልእ ዝፈልጦ የብለኝ። መድሃኒ ግን እዚ ዝብለክ ነይሩ ሪፈሪ ከዓ ነይሩ ማለት ዳኛ ነይሩ ናይ ባስኬትቦል። ሕጂ ዲቮትድ ኢኻ ነቲ ነገርሲ ብስምዒት እዩ ዝርዮ ተገዲሱ ኢኻ ዝገብሮ። ሕጂ ንዝኣተዎ ኣታሕዝኡ ምስ ኣተወ ብቐሊሉ ዝፍኑ ሰብ ኣይኮነን። ህልኻ ኣለዎ ፐርሰናል እዩ ዝወስዶ ማለት ሲ ምስቲ ነገር እዩ ዝጣበቕ ስጋዕ መወዳእታ ከዓ ኣብ ዓወት ከብፅሕ እዩ ዝደሊ ዋላ ኣብ ትምህርቲ ከማን ከምኡ እዩ ነይሩ ህልኸኛ ድሕር ሎሚ ሰሚስተር ከምዚ ከምፅየተ ኢሉ ተጣፊኡ ከምኡ ገይሩ እዩ ሕጂ ከም ሰብሲ ፍልይ ዝበለ ዝገብሮ ዝነበረ እቲ ምሻለኪ ኣብ በዓል ኣሜሪካ ዝበሃሉ ሰባት ከም ዝኽእሉ ባስኬት ክእሉ ገለ ክእሉ ገለ ዝበሃሉ ሰባት እንድሕር ኣለውስ መድሃኒ ሓደ ካብኦም ክትጥቀስ ትኽእል ሰብ እዩ ነይሩ ማለት እዩ። እዚስ ሓደ ናይ ሕጊ ተምሃራይ ገለ ጥራይ ዘይኮነስ ኣብቲ ሕጊ ክንመሃር ከለና ከዓ ብጣዕሚ ካብቶም ምሻለኪ ዲቮትድ ኮይኑ ንፉዕ ህልኸኛ ዝፅዕር ሓድሽ ነገር ክፈልጥ ዝፍትን ምስ ሰብ ሕውስ እዚ ከዓ ብተወሳኺ ናይ ስድራ ምምሕዳር ከዓ ኣለዎ። ነቲ እንዳቐምቃማይ ከይዱ ገለ ከዓ እሱ ዝዓበየ ስለ ዝነበረ እሱ እዩ ባዕሉ ዘካይዶ ነይሩ። ስለዚ ናይ ቤተሰብ ሓላፍነቱ ዝተሰከመ ሰብ እዩ ነይሩ። ሕጂ መድሃኒ ክትብል ከለኽሲ ሓደ ሰብ ክሓስብ ከሎ ጋዜጠኛ ገለ እዩ ዝርዮ። መድሃኒ ግን ብዙሕ ሰብ እዩ ነይሩ ብዙሕ ዓይነት ሰብ እዩ ነይሩ። ስለዚ ንዓይ መድሃኒ የብው ዝዝክሮ ካብ መድሃኒ ዘዘክረኒ ብዙሕ ነገራት መዓት እንዲ መሳዕቕ እዩ ተላጋፃ እዩ ተጫረቐ እዩ። ሓንቲ ተገርመኒ ንመድሃኒ ኩሉ ግዜ ዝዝክር ሓንቲ ኮቴሽን ኣለ ምሽ
أزي قال أنا قرب دلكا ويقال تقبر ويقال تقطع شو this is not fair تقولوا مش who told you life is fair بالنير مالسي ماني لوكا هيوتسي fair يا ماني لوالي أنا حجي غري أقول له خوسي تزوج بلوز نبرس أبرئ شيء وفت مسرع خوسي تهز رواتي أسدع حجي أتذكرني كبر إسي ذي تحكى خذروا يعني سلازم رحني بغمزي حتصر بزبالة من قدي بغمز قول شو يخيل توسع غاف نبركي خم هزبو خرجيتو أو أقول قلوت كاب غانتا تحيزو سقع فاينانس برقدي ولا ما لو كلا بزبات حسابي إذا خوينو خلو خب بس غازيتا غستدمنا كلمة غازيتا غستدمنا ناي سبورت بوزح سلز فلت ناي بشكلتا تناي مجمرتا إمبرسيف زخونت سرحة أب كوستي أب غازيتا من يمثل كتاب تحنتي ناي بعد جوشوا زنبرت ستيت أب ستيت ناي سبورت مدب حيزولهم نيرو حجيتا دتفلتت أزيات قرم بزح سبز سحبت ولا نتي ناي سايكل كستايسي بزح سو تهانتي نهاري أز جبرت انترفيو نيراسو زكايدا مس ود زكاريسن يوناس زكاريسن مس سناي حج حلواي قلمله قلت بلا نيراتا رقستا معصبين بيبوا سيتي تشعو همو دحر بحسب كدنا أنا سي قريفين ير أورسيرين نير بسون كوجن كيدا أتي شو أنا نسون اللغينا نير أنا نايسن نير وسنا يوناس زكاريسن كيدنا وحنسا وقلمله رينا حجي معرخ ندزي إنفلونس كم زمت مسفلته دحريو قصدم أنا تبل مسميكاس 4 يوم حقتهم هارم نيرو دحري تمسكن تحويسهم هبتا أبي مانا دانيا لعلوي بيت فرد زنبرتي مالتي يوسف الازار زبهال اب كندا دولو بيكاس معرتب كا زي سمين امريكا زلو مالتي زياتهم كوينوم نتا قصدمنا مسريتوما مدهانيتي تراي زي فلت حدش نايسنا صحف كلوتو بريبيرو كرخو خاخيلو مالتي تخالق زنغور كخير يخيل خم وا تردي نور مالسب مستغلو خمزيتات توساخسي ناي مصحف إذا ناقبرها حنسا بريف يقبر قال ملي نيرو حنجي ناي سبورت تراي ديكونس قلت متات كمان تصحف نيرو تقربي مالتي مسوق أنا يحق مهورن كا حج حسابي مالتي تمرت قريفنا مالتي كان بقول كسب دينا نرئيس لنا مراني حجي مبزحت بسب من حق مهورن دينيرو قال مالي أسي كون مراني فولي سكوبرو سيئتاتي نيرو تي ملكوعو مالتي تي ناي بحق 5 كتريو خلها مراني اسمين يورتيل كيس شو انت حسرت سب كويني أبتا زنبرتو أبتا بنات بزنقاساو سولو زنبر اوانسي بوزح ነገር አቺፍ ከገብር ዝኻሊ ለሐርተ ማሃሩ ገለና እንታይ ብለና ነው መስልክና ነገር ተስሐቀን ዘረባ ናን ሐጂ ትምህርት ምሽ ተቀድሞ ምሽ አብ ጂፒኤ ገለመለት ቀዳደሚሃ ሐጂ ተቀድሞ ምሽ ዳን ንውጻ ጥራይ ከሪኤክን ይብለና ነው ምሽ ወጣና ናና ዘልከም ይሻለክ ቤት ፍርዲ ገለመለ ናይ መንግስት ስራሕ ገለን ስራሕ እሱ እዚ ሁሉ ነገር ገብር ነይሩ ስለዚህ ስትዝበሎ ሲናይ በሐቅ ዝሆኖ ኣብዚ ዓዲ ነይሩ እንተዝኸውን ካብቶም ሙሻለኪ ኣብ ከምዛ ዓይነት ኣብዚ ከም በዓል ኣሜሪካ ነይሮም ተዝኾኑስ ከም በዓል መድሃኒት ሴሌብሬትድ ክኾኑ ዝግብኦም ሰባት ኣብነታውያን ሰባት ተባሂሎም ክትቆሱ ዝግብኦም ሓደ እዩ እዚ ነጊረከምሽ እዚ ናይ መጽሓፍ ግጥምታት ኤዲተራል ክጽሕፍ ዝሕርዩ ትምጽሓፍ ግን ልዕሊ ዝኾነ መድሃኒት እንታይ ጽቦ ነይሩ መሲልኪ ነታ ጋዜጣ ምስ ካልኦት ከይዱ ርእይቶ ምስ ብዙሓት ዓበይቲ ካብ ዕድሚኡ ንላዕሊ ዓበይቲ ሰባት ናእሽቱን ገለ እንዳተራኸበ ነታ ጋዜጣስ እቲ ናታ ስኮፕ ማለት እቲ ናታ ካቨሬጅ እቲ ካብ ናእሽቱ ስጋ ዓበይቲ ይገብሮ ነይሩ ይሰምዕ ከዓ ነይሩ ሕጂ እዚኢታት ብልጫ ነይሩ ማለት እዩ መድሃኒ ከም ሰብ إرنا هنا إذاعة إرنا الدولية
ብ1971 ካብታ 7 ቆልዑ ዝወለደት ስድራ ቤት ኣስራት መብራህቱን ኣብራህፅን ሃይለን ኣብ ኣስመራ ዝተወልደ ኣማኒኤል ምን ኣስበኽሪ ኮይኑ መባእታ ኣብቲ ሽዑ ሰሜናዊ ተባሂሉ ዝፅዋዕ ዝነበረ ማእከላይ ደረጃ ኣብ ቤት ትምህርቲ ሽወደን ኣኽርያ ካልኣይ ደረጃ ድማ ኣብ ሳንታ ኣና ናይ ሎሚ ሰማዕታት ወዲኡ ብድሕሪኡ ኣብ 1989 ናብ ባህር ዳር በመኻድ ፔዳጎጂ ማለት ትምህርቲ ስነ መምህርና ንሓደ ዓመት ተኸታቲሉ ኣብ 1990 ድማ ናብ ህዝባዊ ግንባር በመጸንባር ኣብ ቤት ትምህርቲ ሰውራ ክሳብ መስከረም 1992 መምህር ኮይኑ ኣገልጊሉ ብድሕሪኡ ኣብ 1992 ናብ ትሽዑ ዳግም ዝተኸፍተ ዩኒቨርሲቲ ኣስመራ በምእታው ትምህርቲ መሬትን ዕቃበ ማይን ኣጽኒዑ ኣማኒኤል ስድራ ቤቱን ናይ ቀረባ ይዕኽቱን ዝምስክርሉ ንካልኦት ከረድእን ንሰብ ክሕግዝን ዝያዳ ጸዓት ዘጥፍእን ብውልቁ ከጽንዕ ዘይርእ እንደኣ ይንበርንበር ከም ኣብ ካልእ ዓውዲ ዝነበሮ ትኹረትን ትዕድልትን ኣብ ትምህርቱን ጸብለልታ ስለ ዝነበሮ ብዝለዓለ ነጥቢ ተመሪቑ ድሕሪ መመረቕትኡ ኣብ ሚኒስትሪ መሬት ማይን ኣከባብን ክሰርሕ ድሕሪ ምጽናሕ ድማ ኣብ ደቡባዊ ኩናት ኤርትራን ኢትዮጵያን ከቲቱ ኣብ ኣሃዱ ሃንደሳ ተመዲቡ ክሳብ ግዜ ማእሰርቱ ይሰርሕ ነይሩ ኣማኒኤል ኣስራት ዋና ኣሰናዳኢ ናይታ ብለካቲት 1999 ዝጀመረት ጋዜጣ ዘመን ኮይኑ ናብ ሰንበት ዕለት 23 መስከረም 2001 ኣብ ዘውግሕ ንግሆ ካብ ገዝኡ ብኣባላት ጸጥታ ምስ ተወስደ ክሳብ ሎሚ ኣብ ቤት ማእሰርቲ ዒራዒሩ ከም ዘሎ ዳሕርወት በብወገኖም ዝፈለቁ ክሳብ ሕጂ ወፂኦም ዘለዉ ዝደሓሩ ሓበሬታታት የመልክቱ አብርሃም ተስፋሉ ልበሃል ካብ ፐን ኤርትራ ንኣማኒኤል ኣስራት ብብዙሕ ነገር ክዝክሮ ይኽእል ንኣብነት ኣብ ስነ ጥበብ ኤርትራ ዝነበሩ ኣስተዋፅኦ ኣብ ትንሳኤ ስነ ጽሑፍ ዝነበሩ ኣስተዋፅኦ ኣብ ስነ ነቕፌታ ናይ ኤርትራ ዝነበሩ ኣስተዋፅኦ ብዙሕ ክጠቕሱ ይኽእል እየ ሓንቲ ካብተን ብውልቂ ግን ኣነ ዳሕረ ጋዜጠኛ ተማሂረ ዋላ ጋዜጠኛ ኮይነ ንብዒ ዓመታት ሰሪሐ ወይ እስካብ ሕጂ ምስኡ ዝተኣሰር ሞያ ኣለኹ ሕጂ ብቐንዱ ናብቲ ናይ ሞያ ጋዜጠኛ ንክኣቱ ዝደፍኣኒ ናይ ኣማኒኤል ኣስራት ትፍኢት እዩ ተማሃራይ 11 ክፍሊ ከለኹ ብንእሽተይ ዓቕሚ ኣብ ዘመን ይፅሕፍ ነይረ ድሓር ዩኒቨርሲቲ ኣትየ ቀዳማይ ዓመት ከለና እቲ ናይ ተምሃሮ ምስ ቀዳማይ ዓመት ዝወዳእና እንታይ ተምሃሮ ናይ ኣድማ ናይ ማእቶት ናይ ትኽሊ ትውድ ድላይ ሰብ ከከም ሽሙ ይሃቦ ንዊዓ ንገልዓለን ተወሲድና ማለት እዩ ሕጂ ኣነ ምስ ተመጀመርያ ካብቲ ቤት ፍልጠት ተገፊፎም ዝኸዱ እየ ነይረ ሕጂ ቅድሚ ምኻድና ናትና ክንፅንዖ ዘለና ዲፓርትመንት መርፅና ኢና ሕጂ ቀዲመ ከምዚ እንታይ ሓስብ ብዙሕ ግዜ ስለንዘረብ ዳሕራዩ ቀዳማይ ዓመት ከለኹ ገለ ካልኣይ ክልኩስ ቀዳማይ ዓመት ክልኩስ ኣብ ጋዜጣ ዘመን ክሕወስ እውን ከምኡ ሓሳብ ነይሩ ኣማኒኤል ምሳናስ ክትወሰና ኢኻ እንዳለ ማለት እዩ ጀን ክትገብረና ሃብለን ነይሩ ሕጂ ብኸምኡ ድፊት ጋዜጠኛት ከፅንዕ ወሲና ማለት እዩ ዳሕራይ ገልዓሎ ኸድና ዊዓ ኸድና ክሳዕ ገና ኣብ ገልዓሎ ክልና ሽዑ ሰዓት እንተ ጋዜጣታት ስለዚ ጋዜጣታት ተታዝዩ ብሉ ሽዑ ጋዜጠኛ ተባሂሉ ማለት ኦልሬዲ እቲ ክምሃሮ ዘለኹ ዓዲ መሪፀ ስለዝኸድኩ ድሕሪኡ ቅይሮ ዝኽእል ክስታይለን ኦልሬዲ ድፊት ኮይኑኒ ዳሕራይ ሽዑ ከምዚ ናእትኸያ ሞያዩ ብሰላም ኢለ ዝኣትወኒ ፍቕሪ ማለት እዩ ናይቲ ሞያ እንደገና ከዓስ ከምዚ ሽዑስ ከምዚ ተስፋ ዓይነት ነይሩ ከምዚ ዋላ መፅኻ ሳብቲ ጋዜጣ ናይ ክትሰርሕ ትኽእል ኤነስ ከምዚ ከም ትኽእሉ ብዙሕ ይረኣዩ ነይሩ ሽዑ ሕጂ በኣትየ ጋዜጠኛ ተጋፅንዐ ገና ግን ክኣቱ ከለኹ ክንጅምር ከለና ካልኣይ ዓመት ናይ ጋዜጠኛት ናይቲ መደብ እተን ጋዜጣታት ተዓፅየን ኣላ ሽዑ ከምዚ ነርቃለን ሳቢና ንዘርኦ ትብሎ ግጥምላ ተቕምቱልና ሕጂስ ሽዑ ምስ ተማሃርካስ ኣበይኻ ትዘርኦ ጋዜጠኛት ማለት እዩ እቲ ዓውዲ ትምሃሮ ኣለኻ እቲ መዝርግ የለ ማለት መፅሓፍ የለን ገለን ከይድ ማለት ሕጂ ንኣማኒኤል በዚ ዩዥዋሊ ማለት ከምዚ ብዙሕ ግዜ ዝተፈላለዩ ብዙ ኣጋጣሚ ዝክሮ ግን በዚ ሓንቲ ዓብ ማለት ኣብ ሞያ ማለት ክሳብ ሕጂ ዘለኹ ሞያ ስለ ዝኾነስ ብናቱ ድፊትን ብናቱ ምትብባዕኒ ኢና ውርባቴ ቅድሚ ምእሳሮም ንሕና ገልዓሎ ከለና ከም ዝብለኪ ገልዓሎ ከለና ኢና እቲ ምዕፃው ናይተን ጋዜጣታት ተረዲእና ወይ ፈልጥና ገለ ሕጂ ቅድሚ ገና ከሎ ቅድሚ ከሎ እቲ ድምፂ ሓፋሽ ካልእ ናይ መንግስቲ መራኸቢ ብዙሕ ካልእ ዘረባዘረብ
احنا خلق كونت نيرناتي ما سرتي حجي لو انت عنقه صيفه حبيب حد ابال زخيد نبر حبيب افل سنه فلتني كساغيرا مادي سدينا وندل اتا صحفتي ابتا مجرشه حتى من نغاص زمن ابا تحتي مالا مالسي كابرور ما قال على زنفرت قصلو رات قالت لترستا امودات حتى قلت 15 مسكر ما بات حتى مالسي حجي سدي زلو مالسي بناي بعشم قالت كوميرو باغير سدلو انتاي شعب ليش ما وساسو تعرف مسترخبنا كل صار وقت معلتي واحد معلت رحنا حد معلتي فاكت اب تزيد كاغي اب رويال زخون ويرال وي بس زين نرخب على هذا ريستورانت بالم ريستورانت يعني كنت يجوا على ابنا نرخنا ترخيبه شعو مع الرخيبه قال حزن مالس شعو ستارغا تسبيو زنبري ما شاء الله مزي اي ثرفنا نحنا مالسي متاوناي مسمع 15 متاوناي قال لي شعو ليش بزعاتها تحت زاري مالسي دفير كان انا خاص والله تاب نابل شم كاس لتفلسي بخوميه بزي شم غير عقلين مالسي مو خي كو خي كم سم حاسي كابت اوفيس كاس كستاغ ولا مالسي كابت فالسي اللي هذا قال لي وانا شو حاس فرحي زمان انا خلص علي انا تسكفيلني دعري ايش دعري حد مالته كذا مالتي اي كان زي ترى من بقى كستاغ انا مالتي كنت اسر قال ليش امنت دحرا ما أسرت يابتي قدامي مدبر بوليس كلهم كان مزح حسب نوسح نيرنا أنا رخلنا ما قلنا نفس على نيرنا حدا عاركنا حجي شو ما يكتوصني أبدقوا على هلو كان رابعني روسي أو خبط سحبتوا أسرت خبط سفريو مالسي خبط عنا أنا الأسرات سفريو كان تمهارا يونيفرسيتي قاعد أنا خويني بخلق قداي أبتام على من الأسرات أسرو مزنورو كارش شلا أبانيرو دحراي انتي اسف حلولو قال مالتي درس وصحوا على حجنا انا ماني الاسرار نحلب سعلو مقبس تي تمارا يونيفرسيتي يوصحوا مالتي كن سوق غازنا يكون شعوب مالس كم زفلطنا سو نعلو قال مالتي شعوب انتي يلو يخلو خوص خلو زدي نتعرفنا ابريمو مالس يصحنا له شكارات قال قنينا تي مقبو قال قنينا كستو يعني شو متوسنات كستو انت هون كي خاص كن الزفر كن الزفر حس دخون كي خا ولا ما بدي افرح كاغليس أبى أسد خالص إلا قصلني هذه ناس حكنا سلا قصلني تيزخري صحيف كايو زلها ولا قدمي حجز بالكايو وقت بصحوا معد رخيبكم نيركم ولا باكل كوفايت بولو مسام بندنا يزخون أسر بعد كال عالم نريو توصح مسكت كاس سلام تبلو عدل لك اختزاربو قال لهم إيه نبران وي مجب مئتا ويش جرام مئتا ويقليو جن شعون تايسمع كان يروح خمس زوت رو مسلوكم نيرو حج 10 شهور عمت حاليفو كنزارب كلنا حج بزعبة ما نيل تايسمعك شعودا مالسي كم زي سومون كنت سومون كوسي كم تروح تحسب كم زي كسع كابتا ما سرتي كابتا قدام من البوليس كعلو سدوس كل سبسي بزح تسفاينا غيرنا ولا تمر غم بعلو مالستي تمسح تهالوت مفلاسي تسفاي غيرنا نيرنا كسع دحراي زخدو ببوان دارغا نفسك فورحي نفسك حمش بس بعد دحراي كم بعد كلنا بيرعيرو شعوب عيرعو هني في نيرو فوتاغن كسع دو سدو دحراي سبسي قرب تسفاي غيرنا دحراي تمنقص وكا تسرعت انه ساعه كم زعنت كانت هي زغم سبس انا ورن ولا نتهم عبيت مرح نتهم قالت مرحتون وفتحوا مغني مزول تسفانيرو سبب مجمره انا وين كمان نرجع مع الاسلام زي كل الناس فتحوا حجي حجوا مصنعهم قال لي اجنا تاع استنايتا اب حدث ارشاد تحتمت زينه شوس منقستي مقاصات حتى نغزي عاصيلو نغزي عاصبن زد اللي مسعت كثير خاص داغما يفقد كيب يقرا نغزيون داغما يفقدنا كلتي انس 18 عام كمان عادي نغزيس 18 عام عاصين الله شعو كاب زبركتو زنبرو سبات كم مخانكا صحفات نتم غازيطا ران زغبرو وي ون كم بعلمانيل مالتي وناي زمن دكايدو نبرخا قربت كم زنبركا انبابون نيركا رغصنيا تا غازيطا تنغازيطا هاتو زوزو سنبب نيركا كساب كندزي 18 عامت بزي زخونه يكون فرداو مسرح بزي زخونه يكون دهاي مو ابي كم زلو بزي فلت منقدي كتحز قبو زخونه يكون نغرات نيرو وديوتي غازيطا بتات بحتي زوزو زنبرت حسوتات حجي سخاطر يخلها بعيني نصنت هي حسابك مغلاص ناي ميديا كم غازيطኛ خوين غاطر يخلاص انتي تبل زت حز نغر زي نبرم كان كو فيلم تصبي مالسي ابتن
مستعصواسي تأكيبهم بعد مدهني عليه أماني الأسرات قالوا نايبت تأكيبهم زينا زي مترانين نصيفهم من نسر زينا إحنا سنتنا جرنا يلوم ستران نصيفهم لسوا حبنا بنيرهم ولا حو زعلنا جشواسي دوم جيت أشرو جشوا طبعا تسمع السنة اليوم يسروا لهم سالس كيدنا بسمونا بناس التايلس أنت هم زقور زلهم تخون يسب عدنا ليكون إحنا بمسألة بس نسرع لنا عدنا يقعي يلون كاتعو نسوون قبل دقل مالتنا يتحلف كاتعونا ولا دوت هبتمي قال شو معلتي تأثرنا لما يبعت جزءهم كجوفهم متسمى يترخبن متسمى حد طويل سبت في تمرت مسينا بسرعة مسينا حج كلهم ولا جيش واحد يخاب قاش باكا يتمنسو مالس شروس بز يقول لك قال خابين يور بعدت بخلي سرعدت تنقى ساعة مستعد صوت تملس هاو كل سب حوي كم زعل لنا نقول ما حجي كل سب هدم داول مالس هدم ولا الحراسي هدم كلهم حجين تاني دخلنا هنا هدم ولا من ثاني حل سزار ولا زراس يعني لما كنا صاروا كسحف خلوا عدنا اللي دخلنا هنا هذا بجبو إحنا بتزول كتو حق بريس نصحنا سرحنا زحتنا بدايك دملس إحنا قلنا كاب عدنا زهد النجار يوم نندلهم ثانيهم ده حرايك كم زي مالسي ولا مستروني ولا تعديتها ولا انتهي موجرة مالس هم زي تم نفوتهم سلزونا تبينا ولا نقول له والله حجي قال سبري حقوق نقولنا نسيب جنزب دوس نيرم كوسلهم ربح حزنا برم كوسلهم قول على حجي حقوق دي توان سكالك مزغلي حجي خلينا جايز لازم بصحتنا ينبرم أمن الأسرات أبع شغل قول نيرو هادو صحفات كيف قال لما لا تصنع أب دام ناس كمبيوتر سنتر عربي يعني بشكل مسيو فسوم كان خط الوداع دي هادو قالت رأسه قال زبالو نيرو مالت كمان قالت تقول إن شاء الله بدك عربي تصيح تجاي تس عربي تسرح كلام دوس تحرقهم قال أي زي سولس حتى نيرا ربع حجي والحين ولا بيصفتون عامين أي نبرم من زمن سازم كمبيوتر أي نبرم كمبيوتر أبتنا الناس كمبيوتر سنتر صار نيرو قالوا قرب كمبيوتر هلوان ما يشوي بتصحف زي تكلم هلوان زيهم عن سواتي ما يسل ناي فقري ناي حجرون نادلي زي ما مو ينبر كم زي نخعنو تلاقيهم ويعني قبل زحتنا نقدر تزقوس ما حشوا مقعنهم مان بلعم كم تقولوا من البعث ونون فردته زقربو ملس محلو زغلو حتى أبراهام يغني لي من البعث مسماني إلى تحيسكا نايمود أتاقل تذكره معك عدل كويك انتهي مخبر مالس خمزي حدا خابتي استمر راخي تعمل تسكف كيم منقمر كم زعانت زخري بألفية منقص نخرج عندي تو منقص ولا لا ساعات ولا نخرج عندي دخلوا سعر زلوا هجي كم زعانت مزخر غتصالي أبتي زخرنا يسب مفلاتنا يسب هجي عاد غابت بني أتران غرس سيد سرعة مالسي كفالة غتصالي كيرسلو سب مالسي من مخانم كاس تحدث ولدونا يفلطوا من مالسي كالك مسلق لي أزيهم الحقات من عجيب نتي نزلنا عشر نظم وانا مسينا عشر نورو تحرك أسكن حدا أنفت ولا إرشاسي شعو زي ما قاعد تزل السيف حج ولاس ولا بيرتاحون جينا ولا خطي مخزن ولا ألوان لوجن أقعد أمهن ولا كن بتدخل السيف كم زين أبدلوا أنسي إرشاس كم زين راه حجو كاد عرفت من تاخذ دخل درجات بتسعمون يوم تناي ناس أبرس وكأتناي حسب كان ينقلص مسرح مالج حجي عادي مسألة خوف اليوم تستعرف أنا ناتهم زلنا على نتويك أنا ناتهم زلنا ترى خون سمعنا ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምትፈራረምን ብሕጊ ንክሰርሓን ዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ተመስገን ገብረየሱስ ክርቢት ኣብ ዓውዲ ስፖርት መምራሕ መደብ ጋዜጠኝነትን ምውሳእ ኮሜድን ሉሉይ ስም ዝነበሮ ኣባል መሰነዳእ ቦርድ ጋዜጣ ቀስተ ደበና ኮይኑ ዝሰርሕ ዝነበረ እዩ። ተመስገን ገብረየሱስ ኣብ 1965 ኣብ ተዛዕበየሉ ገዛ ብርሃኑ ኣስመራ ተወሊዱ። ተመስገን ካብ ብንሽድኡ ኣብ ትምህርቲ ፀብለልታ ከም ዝነበሮ መምሃርቱን መተዓቢቱን ይምስክሩ።
ናብ ዩኒቨርሲቲ ዝሕልፍ ነጥቢ እኳ እንተረኸበ ኣላይ ስድራውን ስለ ዝነበረ ናይ ዩኒቨርሲቲ ትምህርቱ ከቋርጽ ተገደደ። ድሒሩ ድማ ቀትሪ ኣብ ምንባይ ስድራ ውዒሉ ምሸታዊ ብዝከታተሎ ዝነበረ ትምህርቲ ብስነ ሕሳብ ብዲፕሎማ ተመሪቑ። ተመስገን ካብ ብዙሓት ኣባላት ቦርድ ምስንዳእ ጋዜጣ ዝነበሩ ብዘይካ ፍስሓ ዮሃንስ ጆሽዋ፣ ዳዊት ይስሓቅን ዮሱፍ መሐመድ ዓለን ብመጠኑ ዕብይ ዝበለን ዝተፈለየ ተመክሮ ህይወት ዝነበሮን እዩ። መብዛሕትእን ብሕታውያን ጋዜጣታት ብተምሃሮ ዩኒቨርሲቲ ወይ እውን ናይ ቀረባ ምሩቃት መንእስያት ክጅምራ ከለዋ ተመስገን ግን ካብ ቅድሚ ናጽነታት ሒዙ ሱሚስ ነጥበበኛን ኣላይ መድረኽን ኣዱሊስ ባንዲ ነይሩ። ዳሕራይ ኣብ ጋዜጣ ቀስተ ደበና ኣሰናዳኢ ዓምዲ ስፖርት ኮይኑ ምስ ተጸንበረ ድማ በቲ ኣብ ስፖርት ዝነበሮ ኣዝዩ ዓሚቕ ኣፍልጦን ውልቃዊ ተበግሶን ነታ ጋዜጣ ዓብ ደርዒ ኮይኑዋ። በዓል ሓዳርን ኣቦናሆምን ተመስገን ምስ ተዋሳኢት ክብራ ጸጋይ ሓዳር መስሪቱ ነይሩ። ተመስገን ኣብ 12 ዙርያ ሃገራዊ ኣገልግሎት ድሕሪ ምውራዱ ኣብ ክፍለ ሰራዊት 16 ኣብ ከባቢ ኣውህነ ዓዲ ቀይሕ እውን ነይሩ። ዕለት 23 መስከረም 2001 ምስ ካልኦት ጋዜጠኛታት ብሕቲ ተጨውዩ ምስ ተወስደ እንሆ ድማ 18 ዓመት ሓሊፉ እንተስ ብህይወት ክህሉ ወይ እውን ከም ብዙሓት ግዳያት ክፍለይ ደሃዩ የለን። ተመስገን ካብቶም ብሙሉኦም ጋዜጠኛታት ማለት እዩ ኣቀዲመ ድፈልጦ ብቆልዓይ መጀመርታ ቀዳማይ ክፍሊ ክመሃር ኢለ ኣብ ገዛ ብርሃኑ ዝበሃል ገዛ ኣብ መስእቶ እውን እንዳ መምህር ሓዲሽ ዝበሃል ነይሩ። መምህር ሓዲሽ ድሓር ሜዳ ስለ ዝኸደ እታ ቤት ትምህርቲ ምስ ካልእ ተሓዊሳ ናይ እስላምያ ድያ ገለ ቤት ትምህርቲ ነይራስ ተሓዊሳ ሕጂ ምስ ተሓዊሳ እታ ቤት ትምህርቲ እንዳ ጎን እንዳ ኣለማሕርና ድሕሪ እቲ ቀይሕ መረባዕ ዝበሃል ኣሎ ኣብቲ ገዛውትና ብድሕሪ እያ ሕጂ እታ ጉዞ ኣበያ ነይራ። ተመስገን ሕጂ እቶም መምሃራን ስለ ዝፈልጥዎ ይመፀና ከምዚ ሞኒተርና ኮይኑ ገብር ኣነ ቀዳይ ክፍሊ ከለኹ ሳልሳይ ክፍሊ ነይሩስ ካብተን ዘይርስዕን ምፅእ ኢሉ እዩ ከምዚ ቀይሕ ዲክቴተር ዓይነት እዩ ፅቡቅ ኢኻ ነይሩ ሮጊድ ዋላ ስእሉ እንዳሕሪ ይኸም ሕጂ ዳምቡጭ ቆልዓ ኮይኑ እንታይ ዝከረን ከምዚ ምሻሎ ዓበይቲ ኮይኖም ዘፍርሑ ከኸሞም እዩ ነይሩ በትሪ ሒዙ መፅኡ ሳትበሃል ገለመለገለ ይድብለን። ሕጂ ክልተ ክላስ ነይረን ቀዳማይን ካልኣይን ሕጂ ኣብ ሞንጎ ፊኒስትራ ነይራ ደይርስዖ ኣብታ ሞንጎ ፊኒስትራ ደው ብል ሕጂ ንክልቴና ክላስ ብሓደ ከምዚ ኤቢሲዲ ዓይነት ምሻሎ ከምኡ ይምህረና እንታይ ደይርስዖ መሲልኪ ኣርም ቅልፅም ገለመለ እንዳበለ ብዙሕ ቃላት ይዝከረን ካብታ ዘይርስዓ ግን ኣርም ትብል ምስ ኩስትያ ትዝከረን ተመስገን እዩ ዝዝክሮ ቅልፅም ማለት ዋላታ ትግርኛ ኸማል ቅልፅም ማለት ምዃኑ ሲ ቆልዒና ነርና ተረዲኸን ወይ ዝዝክሮ ሽዑ ዝጋዕሞ ድሓር ካታተሉ ነይራ ጻዕዳ ክዳን ክደን ዝነኣሱ ከሎስ ናይ 4 ስመራ ተምሃራይ ኮይኑስ ኩሉ ሰብ ዝርኢ ነይሩ ፍሉይ ነይሩ ተመስገን ትምህርቲ ኻኑ ፍዑይ ነይሩ ነዲኡ ኸዓ ሓደ እዩ ነይሩ ኣዲኡ ኸ ልክዕ ናይ እንድመስላ ነይረን ቀይሕ ፅብቕቲ ሰበይቲ ኣይርስዐኒ ሕጂ ከምዚ ናይ ተመስገን ዳሓር ንተመስገን ካልኣይ ግዜ ረኺበዮ መሲለኪ ፍሉጥ እዩ ተመስገን ካብቲ ዘሳቐኪ ትብዓት ዝበሃል እዚ ምሕፋር ዝበሃል ኣይፈልጥን ካብቶም ኣለዉ ዝበሃሉ ተዛረብቲ ኸ መስሓቅ ተዛረባይ ሕጂ ኣነ ብዙሕ ብኸምኡ ኣይፈልጦን ግን ብርሑቕ ክትሪኦ ከለኹ ከምኡ ዝከረን ሓደ ግዜ ግን እንታይ ዝከረን ዕጥቂ ገይሩ ገለመለ ኣብ እንዳስላሴ ኩዕሾ ኣክሮባት ገለ ንፍዑ ነይሩ ግን ኩዕሾ ግን ብዙሕ ኣይክእልን ነይሩ። ሕጂ በቃ ምሻለኪ ክስታይ ተዛረባይ ገሎ ስለ ዝኾነ በቃ ቆቢዕ ገይሩ ዝክስታይ ስካፍ ገይሩ ኣብ ርእሱ ዝኣስር ገለመለ ብዙሕ ሲ ኣብቲ ግዜ ትሳይ ነበር ንሱ ግን በቃ ትሪኦ ኩሉ ሰብ ሕጂ ብርቱዕ ተፃወታ ይኸውን ገለ ኢዱ ፅበያ مسألته بساعة كتير نعوز كله زود تسحق خزقود سود يمسكني بقول حكي لي خوي عشوا زي ذات كاز كروم مالتي ناتو فيليس فيلن نجر نوبر دحرت واساي كوين واسا نيرو دحرفت موداتا ناصنت كون كل خاب كينت كم ذا كان بارق لما خوين معاتا مارنيا تقول تجرينيا ملكت نيرو تمرت خانو في نيرو اكستنشن مار نيرو
دعرانا زنا يمشالو مسارة تمرت قال ما لقى الأسبوع اللي ربي زي درجي نأسر تهل تخفلنا يموداتا كانوا تناصرنات أبتي بيت مرتنا معي منت قالت وهايلنا خيدنا أنا أو إيه أبتحتي لسي وقصيد قبرنير سوبرفايز وجعل لنا ني شعود صبو غيرنا خاخلا جيز ترحيبنا مالتي سو نايتي بيت نايتي قبلي صحفي نير دحريو دحرنا صنت اي نبرن نابي كم زنبر يذكروني دحر جن تميلي سمتي ترحيبنا يتطمي قليل هميل لها قليل ني نعلل دحر اف سبورت بقلب كيح بحري قال ملا نايتهم ناي كيح بحري البا مالتي ناتهم ناي مسؤوم سي صبوق ركباب بشكلتا بلي اب كعشو قوميتات نيرو لعليو خا تواصاي نيرو اب يوبو دغو تبل موسى تواسي نيرو اب اكوريتو تبل جن فلتي مسحق كوميدي وزبزح السرع نيرو كوميدي ذكرو بزين ذكرو مالتي لا حرد حريقو جن غازيتنيا مسكونه ينادرو جي هندي مسحق تزاروبو ذكرو فاشين قال ما لقى له خفوت معتي جورج أرماني بادلا نيرو زي ماتي هاي زي هتفول طريقة شو ما هو أنا هتفول طريقة للتاريخ جورج أرماني بالك بي قال لي مسيرو كايليري ناريرو مصعبي تماتي سخس حقا كان حدش نجارات نجار كان يدمت دحر تمزغن قبتي دعليتي ناي غازيتنيا ناي موسى قال امبيشوس نيرو ماشي اسي نازيوم سبات زياتهم كم زقوصو يومشالكي اب كم زعينت ادميهم قوصو يتابتي قوصو زغبون كيبوصو قوصو يقتر خلا غازحزنكاس تمزغن افتمو داتا غزي سكرنس اورغان مهرحس نيرو مدرفو نيرو هوني دحر حسابيو እሱ እንዳገበር خلو ከቲቱ خلو ተመሊሱ መጥሲ አነ ዘይርሰን ማለት ተመስገን ፖለቲካል ሳይንስ ነኸጽና አስመራ ዩኒቨርሲቲ ተመሊሱ ይሩ حاجه እቲ ራእዩ ምርአዩ ሓደ ሰብሲ ክንድዛ ዓይነት ራእይ خليو ሙኻ ክትሪኦም ከለኻ ሃፍቲ አዝማሪኖ ዝበሃል ከአዝማሪኖ ኣብቲ ኩሉ ይኻትሪኦም አምስተ ኣቲ ኻትሪኦም سأسئتالو أبتي إتاختماس أبتقول أكتيفيتيز تمسجن زي بلو سايترين بس نوع بيت تريو بس ناقشتو تريو دا بيلياردو خطاط تريو كزارب تريو كتسحف تريو سبورت تريو حجي زيهم سوات زي أتوم سي توم مشالك ناس مرايو كل وعمل كتزارب لهم سواتهم زي حجي مشالك مانينا ننزل لنا انتاي كويني زمان اسي ميبي أجانا نزمان اسي حماقي يلنا مغالي كونكس كم زيهم عينة رول موديلز امني رومو تي أزمارينو زبها الستاندرد زينيرو نعيم والتي زي أتوم سمعك أن يمنيرو أنا شو زي عزم مهري رخواتو نقرأ كيرا عنا بنتاي كمهي رخواتهم سما يدروتهم نيرزوم سوات زي أتوم مرهاني كذكركي مرهاني the sky is the limit بالزروا خابي كم ترى خباي فلت زي أن كل جزء ما تيجي ذكاء جمانير أجي سما يدورتهم قبل كل خصي يوم سواتنا يحقق خوم يوم فتون نيرو أجي تمسجن يزز بلاكي يذكرني زيادة دحر كم زز بلاكي موسيقى قلملا فتن كوم حسن نيرو بزح نجاري حسن نيرو رسيع قمم كزارك سمع خل خاص زودي برضو إذا علمت ودا موسلي عينت مشالك كم زي مش حادث بسبوع تمهيرين دي زي مستمهرك ودي خونش فلتني بزح نجاري بفتن حجي سيتي زقنا أكا إذا عجي زولو عينت سب أبز أمريكا زقلت سبسي أو نيرو موساتهم مالتي وبنيشتي أنا دقم صوتا خص ويلي أبتسمع راسبا وزحت نفعات سوات نيرو مين نحناتي تمرت تخيل تمهيركا مصحفتني بفتقون كم زناتي مالتي قال انت فولتو ነገር የለም ብዙ እዚያም ግን ብዙ ይምፈልጡ ሪሶርስፉል ሰባት የሚለው ማለት ተመዝገን በሆም قال ናይ ተመዝገን አፍቲ መወዳታ ግዜስ ተራኺና ናለኝ ያለ ማለት እጂ
እንዳኸድና ከለና ንዓና ይስኪልኒ ፍቲ መወዳእታ ማለት እዩ ዳፀታ ሰውሎም ደድሕሪኦም መፁ ነይሮም ሕጂ ሳቶም እዮም ደለልዎም ንሕና ኣይንፈልጦም ኢና ሳቶም ግን አንታ ዝኮ በቃ ደድሕሪ ብምፃርያ ሞታ ወድበት ዘላ ገለ እዮም ድብልካ ነይሮም ሽዑ ሕጂ ኣብ ከምኡ ግዜ ሲ ደይርሳስ ካብ ኣምባሳደር ወፂና ንኸይድ እንታይ ይብለኒስ እስኪ ንዓና ይንወደይ ነምፃ ይብለኒ ወናበይ የብሎስ አሊያንስ ፍራንስ ይብለኒ ወደኻ አቢቶም ሙሬ አሊያንስ ፍራንስ ዝማሃሩ ዲቪዘን ናራ ቀሊል መሲሉካ ወዲ መንዲ ገለ ብለኒ ኣነ ሽዑ ምሻለክቲ ትኒሑ ተሓብኡ ትተሓሳስቡ ሲ ኢለ ገሪሙ ማለት ዝኾነ ወላድን ደቁኹም እዩ ዝሓስብ ግን ከምኡ ምስ ረኣኹም ተመስገን ሰላም ብጣዕሚ ምሻለኪ ብጣዕሚ ገሪሙኒ ደይትርስዕኒ እቲ ወዱስ እንታይ ጎዲልዎ እዩ ዝረኣየኒ ምሻለኪ ሕጂ ኣቡኡ ምስ ኣተወ ሕጂስ ዋው ኣዲስ ነቲ ናይ ኣቡኡ ዝነበረስ ቀፂላቶ ዶ ትኾን ምስኪነይቲ ተቆልዓስ ከመይ ክብሉ ብዛሕቡ ኣይፈልጥን እየ ግን ሽዑ መዓልቲ ይኻርየ ነቲ ቆልዓ ብድሕሪኡ ብፅኒሕ ኢሎም ኖት ዊክ ገለ መለ ተኣሲሮም ማለት እዩ እዚ ሓሙስ ረቡዕ ገለ ዝኸውን ድሕሪ ናብ ዝኸይዶም ማለት እዩ ሕጂ ክልቲኦም በዚ ከምዘ ይዝክሩ ሬድዮ ኤረና ናፃ ድምፂ ኤርትራውያን እታ መወዳእታ ምሸት ቅድሚ ምእሳሮም ኣማንኤል ኣስራት መድሃኒ ሃይለ ከምኡውን ተመስገን ገብረ የሱስ ንስኻን ካልኦት ነይሮም ኹም ተኮይኖም ኣይፈልጥኒ ብሓንሳብ ኣምሲኹም ከመይ ነይራ እታ ምሸት ብዛዕባ ዲት ኣለና እታ ምሸት እቲ ኣናዓይ ማለት እንታይ መሲልካ ከምዚ ኣዶኖ ምሻሎ ከምዚ ትምካሕቲ ገለገለ ከይቁፅር እምበር ንዓይ እቲ ሓላፍነት ዝተሰከም ኩላ ማለት ነቲ ንዕሩኽተይ እኳ ነፈቱ እንደ ንዕሩኽተይ ግን እናቶም ፍሉይቲ ትገብራ እታ ምሸት እያ ምንባረይ ኣብታ ምሸት እያ ዘይነብር ነይረስ እዚ ሕጂ ዘሎ ሳሙኤል ቢዘን ከምዚ ዝገብሮ ዘሎስ ምነበረ ድዩ ኢለ ዝሓትት እታ ምሸት እያስ ንዓይ ኣብ ሂወተይ ዓብዪ ስምብራት እያ ኣሕዲራትለይ ከምቲ ዝግበአኒ ገይረሎም ክኸውን ተስፋ ገብር ግን እንታይ ነይራ መሲልኪ ኣነን መድሃኒን ኣጋጣሚ ባሮየል ተራኺብና መብዛሕትኡ ግዜ ባሮየል ኢና ንረኽብ ወይ ኣፍታ እንዳቐምቀማዮም ኣብኣ ኸይድና ኢና ንረኽብ ሕጂ ረኺበዮ ኢታ ገለ ተባሂልና ተታሒዝና ኸይድና ኣነ ከምዚ ናይ ድያኑ ገለ ኣኺባ ነይሩስ ኣብ ከምኡ ክሳተፍ ይመፅእ ሕጂ እቲ ሰሙነትስ ነይራ ማለት እዩ ድሓር ተታሒዝና ሞ ንዓና ገለ ተባሂልና ሞ ከምኡ መቲና ኣብኡ ምሳተና ኣጋጣሚ ከመይ ከም ዝኾነ ኣይፈልጥን እየ ግን ኣነ ተመስገን ወዲ ኣስራት ናብሒሉ ተስዋፅን ገጣማይ ሳሙኤል ኣልመረ ገጣማይ ብሓንሳብ ኮፍ ኢልና ነይርና እንጂ ዕላል እንዲሁ ውዕዩ ነይሩ በርከት ዕላል እሳቶም ከኣስ ሴሌብሪቲ እዮም ሽዑ ፍሉጣት እዮም ሕጂ እቲ ኩነታት ከዓ ምሻለኪ እቲ ናይ ምዝራብ ነፃነት ሲ እንዳብቃዕ መፅእ ከም ዝነበረ ዕለት 18 መስከረም ኦልሬዲ እቶም ክስታይ ተኣሲሮም ኣለዉ እቶም 15 ሕጂ ከምዚ ሰኑ መዓልቲ ድያ ገለ እያ ነይራ ተዘይተጋጌታ ጋዜጣታት ደው ኢለለን ኣለዋ ገለ ዝተባሃለ ብኣዋጅ ማለት እዩ ድሕሪኡስ ኣብ ቀዳመ ሰንበት ገፅ እዩ ኣይ ቲንክ 1 ዊክ ተኮይነ ሕጂ ምስ ከደኑ ኣብኡ ምስኣተና እቲ ዘረባት ይጅመር ሕጂ ተዘይተጋጊ ማለት እዩ ከማን ብዙሕ ወጋጊ ይክእልኒ በርከት ሜሞሪ ካብ ርእሰይ ኣይሕካኽኒ ኣማንኤል ኣስራት እሞ እዚ ጉዳይ ገለ ምስ ተዘራረብና ማለት እዩ እሞ ሕጂ ደኣ ምእሳር ማለት ሲ ንዓና ሕጂስ ከኣስሩና ማለት እዩ እንታይ ዶ ጌርና ኢና ባዕሎም ዘውፅኡ ሕጊ ተኸቲልና ኢና ከምዚ ጌርና ስለዚ ከምኡ ኢታት ዓነት ዘረባ ምስ መፀዋ እዎ ግን ሲ እንድሕር ደኣ ከምዚ ዓይነት ስጉምቲ መፅእ ኣሎ ኮይኑ ሲ ምቕራብ ከድልየኩም ይኽእል እዩ በርካ ኦልሬዲ እንታይ ነይሮም የምሳቶም ብዝጠቅምን ዘይጠቅምን ናእሽቱ ጌጋታት ኣፍቲ መፅሓፍ ገለ ክስታት ተመስሪትዎም ነይሩ ማለት ሲ ድሮስ እቲ ምሻለክ መሸንከርያ እቲ መትሓዚኦም ክኸውን ዝኽእል ሰኪዕታት ሲ ኦልሬዲ
تسريح لهم نيري أبيت فرد قربو قال ملا نيرهم حجي كم زرباتات مصمتة سووا ما هو زسي كم تقول اسكت حزور لكم شو أنا قام إن شاء الله كنا هي بقربها نتحق صرح لسلوزن وركس إذا هم زيتاتي لهم سي حزومهم والله كل يوم وسي كون أن كنت شجر دار حزومهم سي انت يقبرهم من قصصي state of emergency لديو جلس حسي خيلي أو discuss مقبرني شو هجيت tension إن شاء الله كي تريو إن شاء الله خمسي كم سواتسي خمسي كسمعهم جميل كندو سيريس قال ملس إن شاء الله كي ساتهم صيب جرهنا بتزمو سلام بتي زلوهم كم تتمهروا كم تيرترات موسلو إن شاء الله كنا نصير حسب كان أي مجلس إيه أنا مجلس تتقيمهم يمجرموا حق خارلو حجس زادون شيء تجبروا سقوم تتعرف قال ملس زادون شيء حجي نعوم ما دنجوا نقول له أنا مالتي قل زرار قولني أنا هم زبلك شو عمراني منتهي هذا سهل مرتي بلنا أنت مثلنا غيرنا هنا تزقبر زلوا نقبر غيرنا هنا والحين ترى أنا دحريت إذا سكف إذا فرح قل ملي بلنا ساتهم تنعوم زو مسلم نقرات كجورو خولي عينت زرواتات نعرف ناولتي شو حنتي هنا يتمزجن فليس جورو تمزجن مسعب انت ايلو هو ما دعين عقدكم نزوم ناي معك بوليتيكا قال صحف زنوركم ياسركم غنمر انا كان تاي بيلوس حسيبنا لمن تاي قال لو موسي انا مو سبورت ጋዜጠኛ እንታይ ዝእስራለኒ ምናልባት ከ አይፍለጥን ይሉ ሰሎሞን አበራ ሽዑ ጋዜጠኛ ናይ እንዳዜና ስለዚህ ነበረ አይፍለጥን ህንፃ ምስ ኤልፓ ማለት ቀይሕ ባሕሪ ሓደ ባሕሪ ወፅን ኮሎዋሲ ኖ ቀይሕ ባሕሪ ሓደ ብዜሮ ወፅን ኢሉ ጽሒፉ ኢሉ እንተዚ ሓሲቡ ለይሲ ዝእስር ምክንያት ይብለይን ኢሉ ኣስዒቁና ስናይቀና ሽዑናና ድሕሪቲ እቲ ዘረባ ክሳይ ስለ ዝኾነ ከምዚ ክፍታታት ከዓ ስዕብዎም ገለ ስለ ዝነበሩ በቃ ንኺድ ያ በቃ ገገዛና ንኺድ ሕጂ ገለ ተባሂሎም ኣብኣ ተፈላለዩና ኣነ ምስ ወድል መሬት ካስ ጌርና ገዛና ኺድና ማለት እዩ በዚኣ ኣነ ንፅባሒቱ ሓደ ቆልዓ ነይሩ ጥምቀት ሃይሩሶና ይኸማ ምስኦም እዩ ዘተሓሕዙ እቲ ቆልዓ ባሊጋ ክኸውን ከይደ ኣይፈለጥኩም حجبت جزاو عيلة قال ملا ما تمشت من سوم سبولكو أمباسادر قاد أمصي لغريم إلى الكل كله أسمرت مدهاني فتح جزانيا سان تقول ميرا عايز كراني تقول فيما ما تم وشي دوم كتب يعني أنت أخذت مثلا أنت أمزوس دوم وشي دوم نبع علما حجي سقاط شغيلة إن شاء الله كي مسوم كأسر حسل زنورات نبع علما مدهاني نقول له انت تبلي هو شعورك ان شاء الله كي تصبيو نغري ግን مسكونه يسنبدك بو قال سنبيد تخليت قاطم نغرك خليت غزي دحري خيد خلاي غزي افتي قدامي مدبر بوليس لو زنورو هذا فادوس قال خيدنا رينا صبو نيرو قال لهم زي ريلاكس تويتي صاحب ماني إلى أسرات كلهم سلام قال لي لهم نو حبيب وقال مليلنا عليلنا أو خلنا بروحهم مالتي بكا رعانينا قال تبايلنا قيتنا تحريقنا أنا أقاط من دو أفريقيا يبقى سنير حجيز على 29 نوفمبر مالتي حدار مالتي بسالاسة هنا نبقى سنير حجي على 29 نخن ريوم أنا مس 4 أربطي كابتهم نحقتهم مهار أنا داني رزنا بينام غورغورس سجر حوس مالتي 4 دو أفريقيا خيد نير أبز أنا قركي كليتهم مرهاني أماني إلى أسراتن ناي دو أفريقيا ناي ماسترز معرك نمارو مسانا قوس نيرون لقاتام جن كلمات تحيزو مالتي حجي كخوريوم زبينير لحركة قرمكي مرانيسي
እንታይ ብል ነይሩ አንተ ከተጽንዕ ትደሊ ንብሎምሽ freedom of information and press ይዘጽናል በርካ አብዱም አትዩ ወይ ትጉዳ ጽቡቅ ገለመለ ብሎ ነይረ ኦኬ ያ ሁሚታት ምሻልካ ገለብለን ነይሩ ሐጂ እዚ እንዳኾነ ሁሉ ኣብዚያ ተቆጽም ማለት ሐጂ ንሕና ንኸይድ ነርና ንሕና አድለኛታት ኮይና ማለት እሳቱም ከአብ እጮም ተረቲዖም ምሻልካ ህዝቦም ስለዝገልገሉ ተኣሲሎም ሐጂ ድሓር ከይድና ክንሪኦም ገለልና ነቲ ፖሊስ ሓቲትና ሰላም ኩን ብሎ ማትሊስ ቻው ኩን ብሎ ገለልና እዛ ጉዳይ ካብ ኢደይ ወፃእ ስለዝኾነት ታይፍቀድኛ ግን አው ኩሉም ቻው ክትብሎም ትኽእሉ ኢኹም ኢሎም ዲና አይ ምሻለኪ ኣብ ሂወተይ ፈጺማ ረይቲ ደርሳዕ ነገር ተሃልያ ሰለስቲዮም ማለት ናማ መድሃኒ ሃይለ ተመስገን ወዲ መምህር ማለት ዳዊት በቲ ጭራ ነይሩ ናይቲ ቀዳማይ መርበብ ፖሊስ ዲየማኒ ቡ ኣውይም ተኣሲሮም ነይሮም ሕጂ ቻው ክንብሎም ስለዘለና ብኸመይ ከም ዝኾነ ይፈልጥን ግን ሰለስቲኦም ተቐልቂሎም ብኡ ቻው ኢሎምና ሓሳብ እዩ ትማል ብሓንሳብ ዝነበርናስ ክልተ ሰብ ኮይና ማለት እዩ ምሻለኪ ኣነ ዋላ ሓደ ሰብ ከምኡ ኢለ ክዛረብ ምሻሎ ከምዚ ትንክሕቲ ምሻሎ ክስታይ ድመስል ከምዚ ትንክሕቲ ግን ኣይርሶኒ ምሻለኪ ሽዑ ተሰሚዕኒ ግን ምሻለኪ ትገብሮ ነገር ስለዘይብልካ ኸይድና ሓንቲ ክገብራ ዝግብአኒ ዝገብራ ዝኽእል ዝነበረኩም ግን ብዛዕባኦም ምዝራብ ጥራይ ንዓ ግን ምስ ነፍሰይ መብፃዕቃት የኸይደ ምሻለኪ ኣኽፊኡሎም ክኸውን ይኽእል ሕማቕ ነገር ጽቡቕ ገይሮም ናይ ገለጽኩም ክኸውን ይኽእል ታሪኾም እውን ኣባላሸዩ ክኸውን ይኽእል ግን ሓንቲ ጌርያ ኢለ ትሕብነን ነገር ተሃልያ ብዛዕባኦም ስጋዕ ሕጂ ይዛረቡ ኣለዉ እዚኣ እታ ክእለተይ ካልልካ ናይ ኣምላኽ ጉዳይ ካብ ዓቕምና ንላዕሊ ሬድዮ ኤረና ናጻ ድምፂ ኤርትራውያን ተኸታተልቲ መደብና ነጋይሽና አብርሃም ተስፋልኡልን ሳሙኤል ቢዛንን ብስም ኩሎም ተኸታተልቲ እናመስግና ነዞም ጋዜጠኛታት ንምልላይ ኣብ መእተዊ ዝተጠቐምናሉ ንእሽቶ ጽሑፍ ካብ ወግዓዊ መርበብ ሓበሬታ ፔን ኤርትራ ዝተወስደዩ ስለምክትታልኩም ኣዚና ንመስግን ናይ ሎሚ ትሕዝቶ ኣብዚ ኣይተዛዘምን ኣብ ዝመጽእ ዘሎ ሰሙን ነቶም ዝተረፉ ካልኦት ጋዜጠኛታት ዝምልከት ትሕዝቶ ሒዝና ክንምለስ ኢና ወይኒ سليماني سناي قناة إذاعة الرنا الدولية صوت أريتري مستقل راديو إيرنا ناصا دمص إرتراويان انتايكون تبلن نتهلو بروبيل أسرات እዝሃዋሁ ሕማቕ ብምንባሩ ኣማኒኤል ብቕንያቱ ኣብ ወጥሪ ከም ዝነበረ ልቢ ምስ ሰኹዓኹ ዝተነግረን ዕላልዮ ኣማኑኤል ብተፈጥሩኡ ጸገሙን ሻቕሎቱን ንሰብ ከርኢ ዘይደልን ምስ ኩሉ ሕጉስ ኮይኑ ክቐርብ ዝደሊ ሰብ ብምዃኑ ምናልባቶም ኣብ ደገ ዝረኽብዎ ዝነበሩ እኳ እንተዘይሰውዓልሉ ኣብ ገዛ ግን በቲ ዝነበረ ሃዋሁ ብዙሕ ይሓስብ ከም ዝነበረ ኣባላት ስድራ ቤቱ ዘስተባህልዎ ሓቂ ነይሩ። ኣማኑኤል ቅድሚታ ዝተኣስረላ ምሸት ማለት ቀዳም መስከረም 22 ንገዛ ኣምሲ ኣትዩ። እታ ምሸት ዘይከምተን ዝፈልጠን ምሸታት እናተሃንደደይ ገዛ በፂሑ ምስ ኣብ ገዛ ፊልም ክርኢ ዝጸንሐ ንእሽተይ ሓዉ ማለት ሳሙኤል ኣስራት ሰላምታ ድሕሪ ምልውዋጥ ናይ ተርባፅን ሻቕሎትን ብዘስምዕ ትንፋስ
أوف إلو انكعس تنفسه شغلتون مرباتون زستبهالن أسحوغا دحن ديخا بمبال كونتاتو كفلت نسون شغلت بزمولو دمፅ حاتثو اندي زقدفانا يمسلنن كابت زمسيلو بارك سعزا قزانا حدا سبدا الدحرين نامت أغسلين نتصنيحو أمانيل تسفى بمغراط بزسمع الزراربا كونتاتو نحوف أملو انتاي تبل مقصع زغونا زخون أبقى تصنح لك أمبر ساميل تهواخن شغلتهم بزلو دمسي عين عينو نات أمتا حاتثو دعان تغنتات زغف تمثيلوس قلهن قبرينا أجوغا بزعس شغلي بالكان كبل اتي تصقم سب زي الشغل مبر بتصقمو سب كشقر زي دل مانيل نحو تمليس تصنانعو أمونغو أمكا ننوح زوهل دقايق سقطا سفنا أب كمزي كونتات كلهم باري أنا كشين كاب عراتي استساكو أمونغو دلي دكاسن مشانن نهالو خيقا أمانيل أوشت غزا كمزلو زستبهالكو نمانيل مسراخو كمدي أزرخبت بتي أب حقفو كشقوت أيدنغوخون أمانيل مس زنبورو تصبيب كيزين أنا بزدقس كلو ساعتات ون غزا زاتو بمنبارون كل جزي زنافقون جنكا كل جزي كريو زي كئل زنباركو عب حوي نيرو تامشت جن قدنا يمود أتاخم يلنا نعي بشنتم مخانيو كم زرخوا قبرني كاب حقفو كيف ليغا كسع منن تمرتي كمي مجمارون كحتى نجمره لو مخ قداماي توصين تحت قبرلي نتا أب قدميها عمد بلج أمس وصدكو زغزا لي بشكلتا بحسابي نذكركو حتتكو دس ولك ترى جغا حقسني إلو تسفى بذهبات زراربا تمبات علي أمانيل بجكاتي حساس لدنا يجزا مخاني ذهبني فولي فغرن حنك غنقديفكا أم نفس وكف عمت بلج أن تمسيه مبزعاتاتي أتولين زدل أخوة نورات يجز ألين بمنبارون حدا كابتي زيادة بتمرتي كتبابعن كنفعن زقبرن نزنبرة بأتاتاتي نيرو أبقد ميازن برات عمت بلج دحر موسادي زغزا لي بشكلتاون حنت خاب هي واتخوينا أبغزاوتنا كام مزانوي ات انكو بشكلتا زوننك خون أخ إلاتنيا كيلو الحجي لك اسمه صباح كثما حيزك أخوتيه عسام بلعنا كبل كدك اسكم زلن حبرني أمانيل جيزي دا يركب الكامبر كزاور حيز كان توصيو بجيكاتي أمن قدي بزي عرفتي سب سلام كبل دو زبلكا قديفكا زقبر الكايز تفقو حدا جيزي نختم ما حيز النخيدمو مسح كمسحني ناب قلبا بيسرو حيز الناتو لما جمرا جيزي أبيت مقبي أتو بمنباري اتجزا بعينتي كولي لمصقاب سانكوا صبغ مساحة حرم مقامنا أبت ماكل قدنا حرنت شنع كنبل بوبيلناون زد ليني نقرات كجز علي بيدي حزني تتححزنا وطعنا أمانيل كسع كندي فلاتن فتاون كمزلوو زفلت كلها محلتون شعاز نبرد
ኣብ ነፍሲ ወከፍ ኣንጎሎ ደው እናበለ ሰላም ክብል ጌታ ወዲ ኣስራት ኢሎም ካብ ማዕዶ መጺኦም ሰላም ክብልዎን ደው ክብልን ትንፋሰይ ምስ መለቕኩም ከኣየ ብኣውያት ነዛ ከተማ ንቕንቕ ዘበልክዋ ሰብ ሰላም ምባል ካሓድጎን ገዛና ክንከይድን ምስ ነገርክዎ ኸዓ ምስ ሰባት ከየባእሶ ቀልጢፉ ትዘድልየኒ ንብረት ገዛዚኡ ታክሲ ተሰቒልና ንገዛ ተመለስና ሕራይ ክድቅስ እየ ድሕሪ ምባል ቅድሚ ምድቃሰይ ስዒመዮ እንተስ ክድቅስ እንተስ ብዛዕባ እቲ ንጽባሒቱ ክግዛኣለይ ዝደልዮ ነገራት ክሓስብ ሓጎስ ብዝመልኦ ፍጥነት ሸይነ ናብ መዳቕሰ ኣምራሕኩ ሰንበት ንግሆ ዘይከም ካልኦት ሰናብቲ ክብድብድ ኢላ መጽያ ፀሓይ ጥፍኣት ኣማኒኤልን ንብዓት ስድራ ቤትን ክትርኢ ዝተሃወኸት ክትመስል ቅድሚ ሰዓታ ከም ዘይወፀት ድብንብን ኢላ በሪሃ ነበረት ቤተ ክርስቲያን ዝኸይድ ናብ ቤተ ክርስቲያኑ መብፅሕ ዝኸይድ ናብ መብፅሑ ህዝቢ ገዛውትና ሰንበታዊ ንጥፈታት ጀመረ ኣነ እውን ምስ መዛነይ ክጻወት ኩዕሶይ ሒዘ ንግዳም ኣበልኩ ኣብ መንጎ ጸወታ እናሃለኹ ግን እታ ጸላም ሰዓት ተቓጺያ ጸኒሓ ደበኽ በለት ዓበይቲ ደቂ ገዛውትና ሓደ ካብ ኩዕሶ መጻውቶም ደንጊዎም ጉያ ኢለ ተዳህየዮ ክመጽእ ለኣኹኒ እቲ ገዛ ናይቲ ሰብ ካብ ገዛና ቁሩብ ልዕል ኢልካ ብምዃኑ ብኣፍ ደገ ገዛና ክሓልፍ ግድን ነበረኒ ኣብቲ ከባቢና ክበጽሕ ግን ተሃበቱ ትበሃል ዓባይ ጓል ገዛውትና ክልተ ባድላ ዝተኸደኑ ሰባት ንገዛና ክትሕብሮም ኣነ ጎፍ በልክዎም እናሃልኩም እዚ ኸማኒ እሽተይ ሓዊ እዩ ባዕሉ ኸርእየኩም እዩ ተሃበቱ ምስ ረኣየትኒ ስርሓ ከም ዝወድአት ብዘስምዕ ኣዘራርባ ናባይ ኣሕሊፋቶም ናብ ዋኒና ኸደት ሓደ ኻብኣቶም ሕፅር ኢሉ ቐይሕ ወዲዎ ዝነበረ ሓሙኽሽታይ ባድላ ካብ ዝኽረይ ዘይሃስስ ቅርብ ኢሉ ከምዚ ኢሉ ሓተተኒ ሓዊ ማንኤል ወዲ ኣስራት ዲኻ ማንጁስ እወ ግርህ ኢለ መለስኩሉ ኣሎ ዶ ገዛ ወዲ ኣስራት ኢሉ ደጊሙ ሕቶ ኣቕረበለይ እወ ደቂሱ ኣሎ ገና ጉርሒ ብዘይቈፀረ ዒንተይ እንቋዕ ድሓን መጻእኩም ብዘስምዕ ኣጠማምታ ዓይኒ ዓይኑ እናረኣኹ ደቂሱ ምህላው ረጋገጽኩሉ በልዓናይ ገዛኹም ምርሓና ኢሉ ክሕብሮ የእዳውና መልከተለይ ኣማኒኤል ብዝሕፈተውትን ጥበቡን ሞይኡን ዝሃርፉ ዓርከ መዘና ወግሐ ጸብሐ ገዛውትና መጺኦም ገዙ ኸጣየቑ ምርኣይ ንቡር ስለ ዝኾነ የዕርኽቱን መሳርሕትን እዮም ዝኾኑ ካብ ምባል ሓሊፈ ካልእ ዝጥርጥሮን ዝተረኣየንን ነገር ከቶ ኣይነበረን መሪሑ እዮም ከዓ ገዛ ደበኽ በልኩ ገዛ ርእዮም ዝተዋህበኒ ልኡኽ ናይ ደቂ ገዛውትና ክፍጽም ንእለታ ግልብጥ ኢለ ወጻኹ
ድሕሪ ሓደ ሰዓት ኣቢሉ ይኸውን ኣብ መንጎ ጸወታ ሓደ ካብ መዛኖ ይመጺኡ ነማኒኤል መቑሒ እትዮም ኣብ መኪና ኸደይብዎ ከም ዝረኣዮም ምስ ነገረኒ ሃፊለን ገዛ ገጸይ ተሃንኰትኩ። ገዛና ዘይ ከም ቅደማ መልኣኽ ሞት ከም ዝኸደና ድውን ኢላ ጸንሓትኒ። ኩሉ ኣባል ስድራ ቤት ጸጸግዑ ሒዙ ክነብዕን ከስቈርቁርን ጸናሐኒ። ኣታ ቁሩሕ ኣሰርቱ መሪሕካ ኣምጺኻዮም? ራሄል ሓፍተይ ክትሃርመኒ ትደናደን ክትመስል ገለ ክትስንድወለይ ደልየት። ኣነ ዳ እሞ እንታይ ፈሊጠ ኣዕረኽቲ መሲልኒ። ብሓውሲ ልመናን ፍርሕን ከምዘይ ኣበስኩ ክትርዳኣለይ ክነግራ ፈተንኩ። ልዕላት ዲኻ ባዕልኻ ትፈልጥ። ራሄል ብቕያት ሰዓራ። ራሄል ምስ ኣማኑኤል ሕሉፍ ፍቕሪ ዝነበራ ብዘይ ኣማኑኤል ክትነብር ዘይትኽእል ምዕባየይ ሓፍተያ። ራሄል ለባምን መዘውዓሊትን ብምዃና ኣማኑኤል ሕልፊ ዝርያ። ዋላ እኳ ንኹልና የፍቅረናን ዝደለናዮ ዝገብረልናን እንተነበረ ንምስጋና እውን መርኣያ ፍቕሩ ናይ ብርዒ ስሙ ማስኮ እንተገበሮ ዝያዳ ጊዜ ሂቡ ዘዕልላን ኣብ ዝተዓደሞ ዕድመታት ከም ቦርስኡ ካብ ኢዱ ዘይፈልያን ሰብ እንተነይራ ግን ራሄል ጥራያ። ራሄል ልዕሊ ኹልና ዝኽርን ሕንቃቐን ስለ ዘለዋ ይኸዓ መስለኒ ብሰረይ ዝጠፍአ መሲልዋ ክትሕረኒ ዝደልየት። ቀጺለን ኣብ ዝነበራ ዋርሕ ኣብ ቀዳማይ መደበር ፖሊስ ኣብ ዝጸንሑሉ ጊዜ መግብን መስተን ሒዝና መገዲ ዕዳጋ ሐሙስ ጣባ ምምልላስ ስራሕና ኾነ። እቲ ነዛ ገጹ እኳ ክንሪኦ ዘይተፈቕደልና ሓውና ምስታ ስልጣንያ ሰኒዩ ዝሰዳ ዝነበረ ናይ ተስፋን ምጽንናዕን ቈጽሊ ወረቐት ግን ኵልና ኸነንብባ ኣብ ገዛ ንዓጉግ ነበርና። ኣማኑኤል ንባዕሉ እሱር ክነሱ ንፍቱሓት ዘጸናንዕ ኢዮብ ናይ ዝወለዶ። ድሕሪ 6 ወርሒ ሓደ ረፍዲ ከምቲ ልሙድ ስልጣነና ሒዝና ናብቲ እንዳ ፖሊስ ኣምራሕና። ዘይ ከምተን ካልኦት መዓልታት ግን እታ መዓልቲ መቑነን ሓውና ኣብፂሕና መልእኽቲ ካብ ሓውና ንቕበለላ ዘይኮነትስ ሓውናን እቲ ናይ ጽንዓት ወረቐቱን ዝጠፍኣላ መዓልቲ ምንባራስ ጸኒሑ ዝተሰወጠና። ስድራ ናይዞም ናይ ፖለቲካ እሱራት ኣብዚ ተለኹም ደጊም ኣብዚ ስለ ዘየለዉ ምምጻእቲ ሓደ እኩሞ ዝበለጸ እዩ። ሓደ ካብቶም ፖሊስ መልእኽቲ ክነግረና ዝተሓርየ ክመስል ነዛ ዘረባ ቁልቁል ኣፋ ደርቢዋ ከልእወኒኑ ምግባር ኣተወ። ነፍሲ ወከፍ ስድራ ቤት እሱራት ንእለታ ከሰል ተኸድነ። ጫቑጫቑን ሻቑሎትን ሰማይ ዓረገ። ካብ ምሕታት ሓሊፍና ግን ክንገብሮን ንኽእል ከም ዘየለ ተገንዚብና እሞ ናበይ ክወስድዎም ይኽእሉ ኾኑ ሓበሬታ ክህበና ደጊምና ሓተትናዮ። ንሕና ኣብዚ ከም ዝነበሩ እምበር ናበይ የኸዱ ይንፈልጥን ኢና ክብል ግርጭ ኢሉ መለሰልና። ኮነ ድማ ለከ ዝበሎስ ሓቂ ነይሩ። ኣበይ ከም ዝነበሩ እምበር ኣበይ ከም ዘለዉ ዝፈልጥ ኮቶን የለ። በቃ መልሲ የለን። 18 ዓመታት ትም ጥርቅም 18 ዓመታት ዘይምርአይ 18 ዓመታት ዘይምብሃል ወይ ክኸብድ።
ኣብቲ ድቕድቕ ጽልማት ኣውያትካን መርገምካን መላስ ዘይብሉ ኣብቲ ተውግዖን ጉጅም መባህልትን ዘይብሉ መዓልትን ለይትን በዓልን ኣውደ ዓመትን ዘይተስተማቕረሉ ሰፈር ኮንካ እንታይ ኮን ትብለኒ ትህሉ? ኣብቲ ነዛ ብሕጊ ተፈጥሮ ብጉንዖ ዝተለገሰትልካ ብርሃን ፀሓይ እውን እንተኾነት ብደቓይቕ ጥራይ ከተስተማቕራ ዝፍቀደልካ ሲኦል ኮንካ እንታይ ኮን ትብለኒ ትህሉ? ካብ ቤተሰብካ ንዕሩቕትኻን ካብ ትፈትዋ ወላዲትካን ንነዊሕ ዓመታት ተፈሊኻ እንታይ ኮን ትብለኒ ትህሉ? ኣብቲ እዳውካ ንእጋርካን ብመቑሕ ተቐፊሉ ነዛ ምዒ መበል እውን ዘይብላ ጸልማት ሸላ ኾንካስ እንታይ ኮን ትብለኒ ትህሉ? ኣንታ ርጉም ዘርኢ ንዓይ ከተጥፍእ ዶ ድሒርካ ተጸንቢርካያ ዛ ስድራ ዶ ትብለኒ ትህሉ? ወይስ ሰኣና ፍሉጥን ዕድሚኡን እዩ ኢልካ ትሸፋፍነለይ? ምዃን እቲ ናይ ሕቶን መልስን ጊዜ ቀደም ወዲእካዮስ እዛ ቖልዓ በየን ደበኺላ ነዛ ማዕጾ ተርሕዋ ትብለኒ ትህሉ እምበር ዶስ ስቓይ እውን ይልመድ እዩ ዝብል ኣምር ኣሚንካ ነቲ ስቓይ ተቐቢልካ መዓልታዊ ጉዳያትካ ትገብር ክሳዕታ ትወፅእ? ክንድዚ ዓመታት ስቕታና ኣርሚሙካ ምህላው ክሳዕ ትጠራጠር ኮንካ ከም ዘለኻ እሞ ሕቶ ዘየድልዮ መልሲ እዩ። ምዃን ሓቂኻ ኢኻ ክንድዚ ዓመታት ንዝጠፍአ ሰቡ ድሃዩ ዘይገብር ህዝቢ ደኣ መዓስ ህያው ዝኾነ? የግዳስ ሓቂ ሓይሽ ህላውነት ኮ ኣይኮናን ዘለናዮ። እቲ ፍቕሩ ከም ሃልሃልታ ረመጽ ዘንድደካ ዝነበረ ህዝብኻ ተጠሊሙ እታ ወትሩ ከም ስልምቲ መርዓት ብልጽግጽግ ኢላ ክትሪኣ ትምነት ዝነበርካ ዓዲ ኣቦኻ እውን ሕልማ ተሰሪቑ። ክልቲኣቶም ንቡር ተሓሪምዎም ኣብ ዘይንቡር ምንባር ክኽተሉ ይሰሓጉ ኣለዉ። ኣማኒኤል 18 ዓመታት ሽታ ሓርነት ምስ ተጸየነካ ዘይትፈልጦ ህዝቢ ደኾንካ ብሓቂ ሕጂ እውን ኣይተጋገኻን። ካብቲ ክንኮኖ ዝግባአና ኣዚና ርሕቕና ምህላውናስ ንሕና እውን ተሰዊጥናዩ እንታይ ግድኻ? ነዛ ራህዋን ሰላምን ከምጽእ መዋእል ከርተት ዝኸፈለ ህዝብኻ ራህዋን ሰላምን ዝብላ ቃላት ብዘይካ መባዝሕቲ ቃላት ኮይነን ኣብ መዝገበ ቃላት ክቕመጣ ኣብ ካልእ ቦታ ከም ዘይብለን ክሳብ ኣብ ምእማን በፂሑ ዓስቢ ኸርተቱን መከርኡን ብርሰት ጥፍኣትን ኮይኑ ተበልኩኻኸ መኣመንካኒ ዶ? ከመይ ቢልካ ክትኣምነኒ? ዝእመን ሃለዋዶ ኮይኑ በል እዚ ይህላወና ወረና ካብ ዝኸፍእ ዓመታት ሓሊፉ ዓድኻ መናሃርያ ስቓይን ጥዑም ስማዕ ዘይብላ ጸላም ወትሩ ብዝርያ ዝነገሰ ሰፈር ክትከውን ፈሪዶም ኣለዉ። እዚ ኽብል ከለኹ ግን ተስፋኻ ከጸልመቶ ኢለ ዘይኮንኩስ ነታ ንስኻን ብጾትካን ዝወልዓኹማ ቈልዒ ሓርነት ኣብ ሽታኣ ኸብጽሕ ዝነቐለ ህዝቢ እውን ገና ተሪፍዋ ከም ዘሎ ኽነግረካ ኢልየ። ኵርኳሕ መዳቕሱኻ ነዛ ትኽስ ዝኸልኦ ብስቓይካን ስቓይ ብጾትካን ነዛ ሰለም ምባል ዝተሓረሞም ኣሕዋትን ኣሓትን እውን ገና ኣለዉኻ። ከም ትፈልጦ ከብድደ ጐራምራ እንዳኣሉ ኩሉ ድሓደ ኾይኑ ዛንታና ግደ ኸፊኡስ ዝንገር ጥዑም ወረ ይብለይን። ግና ሓርነትና ከነረጋግጽ ምዃናን ብዓይነይ ክርእካ ምዃነይን ኣይጠራጠርን እየ። ሓደ መዓልቲ ህዝብኹም መቑሕኹም ሰይሩ ኣሽነ ይበለ ኣሽነ ይበለ ፍትሕኻ ሒዝካያ ንዓደ ይበለ እናበለ ሓንጊርኩም ክወፅእ ምዃኑ ደጊመ ረጋግጸልካ። እቲ ጩራኻ ጥራይ ክርኢ እምበር ሙቐት ብርሃንካ
كستماغر زي تعدل حساس للدحوخا روبي الأسرات. هذه إذاعة إرنا. هنا إذاعة إرنا الدولية. سلام زخبركم تخطتلتي مدب إرتران كبابيان كما يتغنيو قدم 18 عمتات 18 مسكرم كل تشعن حدن لك كم زاد صباح علت نبوليتيكا وكنتات إرترا زغيرن نزي حج زلنايو هواهو زولدن كنتات تفاتيرو كينات دوات إتي إرترا بمونغونينات بريزيدنت الجريا عبد العزيز بوتافليكا مس عرفن قداي دوات إتي إرترا بهاوغراوي دانينات نخفتاح نابزهيك مستلاكن كاب حلفنا تمهيرنا قعزو هاجرنا نقنع زبالو لعلوت مرحت منقستن جنبارن قدايم أركانات تقادلتي إزباو جنبارن نتدرو جزيو زحلفة أخيواتات كجبر نا بريزنت إسياس حتى قريبهم انتخونا أقدمو أبتأسات إسرا شحمن إسياس زهلقن لعل فرق مليون هزبي زم مزابلن بدواسة مقنية وكينات أبتح حزقون آليون تساقمات سلس أنحا اتأخل نايكوينات تموكرو زين باروك نسو نموكرات كينات أقليلو كينات كمرح بمفتانو نهاجرن هزبن أب حدا غازو دقا بريزدنت جن متحتات انتمتيو كيك ألعب مسقا أب كندي ربح هاجرن هزبن زقدم زنان سمن جزا نبسو كعكب سلازمرسة نتومني عمتات مسارحتون مقالستون بوتصوتون بقاتان عمتن عفينو دهايوم أبزين سمعالو سناجرو إلى عيرو شريبوت فيوم أبز مبل 18 عمت مأسرتن مسوارن أركانات بوليتيكينياتاتن غازيتينياتاتن نتقادلو أمن درب مسواتو من مزكارن مخبارن هاجراوي قديتان حلفنتنيو مزكارن مستنتانن ترح زيكوناغن نهلو كونتات هزبن هاجرن بخلو مدايب مقمقام هاجر سمعتات إرترا نمتحانن نمو حسن كجبرن كحسابن زلو نجر مقفاتون أقداسيو نزي تاريخاو علتا بقمت بمتاون بقر نايلومي مدب إرتران كبابيان أبزو قدايزي كتكوريو مكتالكم نعدم هذه إذاعة إرنا. هنا إذاعة إرنا الدولية. مبقسن دحر بايتان تقادلو أركانات مرحت الصوران حقرن أبحت مسكرم شحن 961 بمرحنة إدريس عواته ناتسنة هاجر نمرقاز جمرة صورة إرترا بمرحنة توفاينة زوما ورح مسكرم كل التشحن 11 نسب أو خبرن حرنة داغماي مسواتي زخفلو أركانات إرترا يذكرن يتنبلنا له اتناي برتاو تقادلو ناي ناتسنة تبقسو أو ورح مسكرم اتناي سب أو خبرة حرنة حتى مسلون أو ورح مسكرم سلست قايدة نايفت أميتات أقات أميتات نمزكارن نمخبارن أيكونان اتغاندي زلعالن زخبرن اتحتو مسلن كبرتنيو نمخانو زنبقو جل 15 سميو حتو ملا دلاي لوطن فتحن مسرتات هزباو جنبارن هزبن زلعالو أركانات جغانو انتاوتيهم انتاي كايم اليوم بوزحو جزي سبات نتخصصات جل 15 كملسلو عدل زي توابوم بمنقست إرترا زغربة أب سفلالية أقات أميتات أب ميدان أخيباتاتن زغرب هاجر كريعوم مسويانة تواديوم زبل كسيت رايس للسمعون اتوم قداي إفتحاوي ما أسرت زخونو بقجل 15 سسميو أركانات هاجر زغربو حتون نابهز بن تقادلتن صحافو قلوع دبدابين بزقباء سلزيت نقرة بزعبا اتقداي زلون نفلطو دروتيو نموخانو اتوم أركانات انتهي ميلوم حتو من حساباتهم من انتاي نيرو انتاي كتمليش اللوم نزبل حتو نتيت صحافو دبدابين زغربو حسابن سحتن أبفوليا قات أميتاتن انتزي كوينو بسرو عقباب نفز بزقرب بوليتيكا وجلة سيفيكا ومحبر ويون مربوبات حبيرتا سلازيلو مسمن وحقزي اتزبلوو اتحمراتو انتزي كوينو زرزراتو زفلت سب أسيو حديو نهلو كونتات هاجر هزبن منقستن بزملكات كم تنساتهم زقمقمون زأممون فتح زغربي اللون كبهالي كال هزبو جنبار نسرعات درق سعيرو هاجر نتقام صوتصأ نيرترا بهزبو رفراندوم حقاوي اللي بسقد من ملباسو أبز نبر أوان شعن 991 كساب 93 ننبسو كم جزياو منقست فليتو
ህጹጽ ናይ ተሃድሶን ዳግመ ጥየሳን መደባት ኣብ ምትግባርን ንረፈረንዶም ኣብ ምቅራብን እዩ ተጸሚዱ። ኣብቲ ናይ 2 ዓመት ናይ መሰጋገሪ እዋን ከዓ መንግስታዊ ትካላት ኣብ ምህናጽ እዩ ተዋፊሮ። እቲ ካብ በረኻ ብሓይሊ ብረት ጸላእቱ ስዒሩ ዝኣተወ ሓይሊ ህዝባዊ ግንባር ምስ ኩልቶም ኣብ መስርሕ 30 ዓመታት ብረታዊ ቃልሲ ምእንቲ ናጽነት ሃገሮም ዝተቓለሱ ግን ከዓ ኣብ መስርሕ ቃልሲ ብዘጋጠመ ምስሕሓብ ብደማዊ ኩናት ሓድሕድ ካብ ሜዳ ኤርትራ ዝወፁ ሓይልታት ዕርቀ ሰላም ስለ ዘይኣወጀ እቲ መሰጋገሪ መንግስቲ ብዘይድልዱል መሓውርዩ ተበጊሱ። ኣብዚ ጉዳይ እዚ ከዓ ኩሉቲ ኣብ መሪሕነት ዝነበረ ሓይሊ ዝውቆሰሉ ጉዳይ እኳ እንተነበረ ብቐንዱ ግን እቲ ድሕሪ ደጊም ናይ ውድባት ሓሸውዮ የለን ብምባል ንመስርሕ ዕርቀ ሰላም ዝገትአ መራሕዩ ዝሕመየሉ። ሬድዮ ኤረና ናጻ ድምፂ ኤርትራውያን ኣብቲ ርሱን ናይ ዓወት እዋን ንሕና እውን ፖለቲካውያን ሓይልታት ኢና ንዝብሉ ብኹናትን ደምን ምስ ዝቃናቐኑኻ ሓይልታት ዕርቀ ሰላም ምእዋጅ ዓሚቕ ልቦና ዘድልዮ ጉዳይ እኳ እንተነበረ እቶም ኣብ መሰጋገሪ መንግስቲ ክጽንበሩ ዝሓቱ ዝነበሩ ሓይልታት እውን ሎሚ እንተዘይተጸንቢርና ክሳድና ንኻራኢሎም ኣሻፈረኛ ይበሉን። ብዙሕ ካብቲ ደላይ ዕርቂ ሰላም ወገን ደሓን ሎሚ እንተዘይተገብረ ጽባሕ ክግበር ይከኣል እዩ ጥራሕቲ ብብረት ዝተረጋገጸ ናጽነት ብዝኾነ ምስምስን ምኽንያትን ከይቅልበስ ሕጋዊ ልባስ ይልበስ ብምባል ንመጻኢ ብምምዕዳው ሃገሮም ብሕጊ ተዋሒሳ ንኽርእዩ እጃሞም ዘበርክቱ ውሑዳት ኣይነበሩን። ኣብ ዝኾነ መሰጋገር እዋን ብፍላይ ከዓ ካብ በረኻ ንዝኣተወ ሓይሊ ከቢድ ብድሆታት ከጋጥሞ ባህርያዊ እኳ እንተኾነ እቲ ኣብ በረኻ ብሓውሲ መንግስቲ ክግለጽ ዝኽእል መሓውርን ስርዕን ሃኒጹ ዝነበረ ውድብ መሓልፎ ዓዲ ምስ ኣተወን ብማሕበረሰብ ዓለም ተፈላጥነት ምስ ረኸበን ነቲ ቁሩብ ቁራቦ ጸገማት ከኣልዮም ክፈትሖን ዓቕምን ብቕዓትን ምስኣኑ ዋላ እውን ኣብ ውሑዳት እንተኾነ ንመጻእኸ እምበርዶ ነዛ ሃገር ከም ማሓድራ ይኽእል እዩ ዝሓይሊ ዝብል ሻቕሎት ርእዩ ነይሩ። ኣብቲ ናይ 2 ዓመት መሰጋገሪ እዋን ኣብ ጉዳይ ተጋደልትን ኣተሓሕዛ ስንኩላንን ሓፋሽ ማሕበራትን ርእዩ ድኽመታት ጐሊሑ መስመር ርክብ ላዕለዎት ሓለፍትን ተጋደልትን ተበቲኹ ህዝብን ተጋደልትን እንታይና ንርኢ ዘሎና እንታይ ዝግበር ዘሎ ብምባል ነቲ ዝነበረ ልሙድ ኣሰራርሓ ክቕጽል ብፍላይ መስመር ሓበሬታ ክዕረን ክእረምን እኳ እንተጸውዑ ኣብ ክንዲ ዕቱብ ቆላሕታ ዝውሃቦ ተርእዮ ምስሓት መኣዘን እዩ ብዝብል ምኽኒት ቆላሕታ ከም ዝሰኣነ እቶም ኣብ ድሕሪ ኩናት ዶባት ኢትዮ ኤርትራ ተቃውሞን ቅሬታን ዘቕረቡ ብጉጅለ 15 ዝተሰሚዩ ኣርካናት መራሕቲ እቲ ሽግር እቲ ካብ እንብል እዩ ጀሚሩ ንምባል ኣብ ቁሉዕ ደብዳቤኦም ጠቂሶም ኣለዉ። ዋላ እኳ ብዙሓት ሰባት እቲ ሽግር ኣብ ናጽነት ዘይኮነ ካብ እዋን ሓርነታዊ ቃልሲ ኣብ በረኻ ዝጀምርን እቶም ጉጅለ 15 ንባዕላቶም ኣካልቲ ክውንነት ኤርትራ ዝሓላለኸ ፖለቲካዊ መስርሕን ፕሬዚደንት ኢሳያስ ኣብ ዝሕጂ በፂሕዎ ዘሎ ደረጃ ስኽራን ንኽበጽሕ ርእዩ ተራስ ተጻወቱን እዮም ብምባል ዝወቕስዎም እንተለዉ እዞም ሰባት ብናይ ሕሉፍ ጉዕዞኦም ተጣዒሶም ድሕሪ ደጊም ይእከል ተሞክሮና ገምጊምና ድኽመታትና ንዕርን ቀዋማዊ መንግስቲ ንትከልን ስለ ዝበሉ ኣብ ጽሑፎም ንህዝብን ተጋደልትን ብወግዒ ይቕሬታ ስለ ዝሓተቱን ብዝወሰድዎ ቁሉዕ ናይ ምእራም ስጉምቲ ክምጎስዩ ዝግብኦም ኢሉ ዝማጎተሎም እውን ኣሎ። ድሕሪ ረፈረንዶም 1994 ክሳብ 2001 እቲ መንግስቲ ዝመርሕ ዝነበረ ሓይሊ ህዝባዊ ግንባር ካብ 10 ክሳብ 16 ለካቲት 1994 ኣብ ናቕፋ ሳልሳይ ውድባዊ ጉባኤ ካይዱ ህዝባዊ ግንባርን ዲሞክራስን ፍትሕን ዝብል ስም ቀይሩ ኤርትራ ሰላም ፍትሒ ዲሞክራስን ረህዋን ሰፈና ሃገር ንኽትከውን ብዝከኣሎ ከም ዝሰርሕ ሃገራዊ ቻርተር ኢሉ ኣብ ሰመዮ መርሓ ግብሪ ጽዲቆ ዳሕራይ ኣብ 1997 ኣብ ጸደቐ ሃገራዊ ቋውምን ተመልኪቱሎ። رأيين علاماتات هاجراوي تشارتر هكداف قداماي هاجراو سنيت بوليتيكاوي ديمقراسي قطباون محبراون معبالة محبراو فتحي بهلاو تنسعين زباون متحبار زرقاك تخوان كالا أي متكلات بهاجراو حدنات نتوف تساتفو هزبي وسانة قدساب قالسي نمحبراو فتحي رسم رقوسا تصنوع متأثار هزبن مرحنة كمراح ሳልሳይ ሕመረት ፖለቲካዊ ፕሮግራሙ ፖለቲካዊ ብዙሕነት ዘፍቅድ ዲሞክራሲያዊ ቋማዊ ፖለቲካዊ ስርዓት ምምስራት ክኸውን ወሲኑ ረብዓይ ኣብ ዝተፈላለየ ኣኼባታት ማእከላይ ባይቶ ካብ ዝተዘርበሎምን
ውሳኔ ዝሓልፈሎምን ገለ ኣገዳስቲ ጉዳያት ከዓ ኣብ ካልኣይ ኣኼባ ማእከላይ ባይቶ ውሽጣዊ ሕግታት ኣሰራርሑኡ ክሕንፀፅን ኮሚቴታት ኣቂሙ ክሰርሕን ርእቶ ተዋሂቡ ኣብ ሳልሳይን ራብዓይን ኣኼባታት ንብረት ግንባርን መንግስትን ተነፂሩ ክፈላለ ቁጠባዊ ትካላት ግንባር ብንግዳዊ ሕግን መትከላት ዕዳጋን ክሰርሓን ንውፅዕ ቀጸላታት ሕብረተሰብ ምሕጋዝ ክዕልማን ብትራስ ትሕድሪ ክመሓድራን ተወሲኑ ኣብ መጋቢት 1996 ኣብ ሚያዝያ 1997 ኣብ ዝተኻየደ 56 ኣኼባታት ጉባኤ ናብ ቀዳማይ ፍርቂ 1998 ከም ዝናዋሕን ዘድሊ ምቅራባት እትገብር ኣሰናዳኢት ሽማግለ ከም እትምረፅን ተገይሩ ኣብ ጥርን መስከረምን 2000 ኣብ ዝተኻየደ 89 ኣኼባታት ንምምሕያሽ ኣሰራርሓ ግንባርን መንግስትን ዘጽንዕ ኣካል ክቐውምን ስሩዕ ኣኼባታት ፈጸምትን ሓገግትን ኣካላት ኣብ ገግዚኦም ክግበር ንትግባር ቀዋም ዘድልዩ ምድላዋትን ሕጋዊ ኣሰራርሓታትን ክጅመሩ ሕቶ መሬት ንምፍታሕ ምቅልጣፍ ክህሉ ደሞዝ ሰራዊት ክመዓራርን ክመሓየሽን ጥርዓናትን ምዕዝምዛማትን ህዝቢ ክስምዑን ክእረሙን መንግስታዊ ማዕከናት ዜና ኣድማዕትን ዓደምትን ክኾና ኣወዳድባ ግንባር ከም ቀደም ዝያዳ ኣሳታፊ ክኸውን ውሽጣዊ ዲሞክራሲያዊ ኣሰራርሓ ግንባር ክድልድልን ክረጋገጽን ከምኡውን ኣብ ግዜ ኩናት ምስ ወያነ ዝጸንሐ ወተሃደራውን ናይ ሰላም መስራሕ ኣካይዳና ብደቂቕ ዝግምግምን ንብድሕሪ ሕጂ ንፕሬዚደንት ዘማኽር ወተሃደራዊ ኮሚቴ ክቐውም ሜላና ኣገባብ ኣወሳስና ኣሰራርሓና ምክፋል ስልጣንና ኣገባብ ቁፅፅርና ዘጽንዕ ኣካል ክቐውም ዝተጋህሰ መሰል ኣባል ማእከላይ ባይቶ ዝምርምርን ካብ ባይቶ ኮሚቴ ክወፅእን ተዘሪቡሉን ንጉባኤ ዘድሊ ምቅራባትን ዘታትን ተኻይዱ ኣብ ውሽጢ 6 ዋርሕ ራብዓይ ጉባኤ ክግበር ተወሲኑን ይብል እሞ እቲ ጽሑፍ ድሕርቲ ኩሉ ውሳኔታት ከ እንታይ ተገይሩ ዝብል ሕቶ የልዕል እቲ ክግበር ዝተወሰነን ግን ከዓ ዘይተገብረን ነገራት በዚ ዝስዕብ ጽሑፍ ይዝርዝሮ ክሳብ ሕጂ ማእከላይ ባይቶ ንስርሑ ዘሳልጥ ኮሚቴታት የብሉን ውሽጣዊ ሕግታቱን ኣይሓንፀፀን ስሩዕ ኣኼባታት ፈጻሚ ቤት ጽሕፈትን ኣብ ወርሒ ዝጋባእ ማእከላይ ባይቶን ኣብ ነፍሲ ወከፍ 4 ወርሒ ዝጋባእ ኣይተኻየደን ካብ ድሕሪ ጉባኤ 1994 ጀሚሩ ካብቲ ክሳብቲ ወረቐት ዝተጻሕፈሉ እዋን 2000 ክካየድ ካብ ዝነበሮ 84 ምድብ ኣኼባታት 11 ጥራሕ ከም ዝተኻየደን 73 ክካየዱ ዝነበሮም 86.9 ሚእታዊት ምዃኑ ኣኼባታት ከም ዘይተኻየዱን ይነግር እቲ ጽሑፍ ኣብቲ ምስ ወያነ ዝተኻየደ ናይ ኣስታት 3 ዓመታት ኩናት ማእከላይ ባይቶ ክጋባእ ካብ ዝግብኦ 9 ኣኼባታት 2 ጥራሕ ከም ዝተኻየዳ ንሳተን ከዓ ኣብ 2000 ጥራይ ከም ዝተገብራን ይዕብር ኣብ ርእሲኡ ይብል እቲ ጽሑፍ ኣብ ሞንጎ ኣኼባታት ፈጻሚ ቤት ጽሕፈትን ማእከላይ ባይቶን ንኹሉ ነገር ዝውስን ኣቦ ወንበር ስለ ዝኾነ በይኑ ገባርን ሓዳግን ኮይኑ ግሉጽነት ተሓታትነት ዲሞክራሲያዊ ኣሰራርሓ ኣሳታፊ መስርሕ ውሳኔን ተሪፉ ኣሉታዊ ሳዕቤኑ ከዓ ኣወራር ወያነ ደኽመትና ተጋሂዱ ይብል እቲ ናብ ህዝብን ተጋደልትን ዝቐረበ ቁሉዕ ደብዳቤ ንምዝኽኻር ዝኣክል እዞም ኣብ ዝግለጽ ዘሎ ጽሑፍ ክታሞም ዘንበሩ 15 ኣባላት ማእከላይ ባይቶ ግንባርን መንግስትን ኣረምቲ ኣርካናት ኩለንትንኦም ብኣመራርሓት መንግስቲ ንዓመታት ዝተበደለ ህዝቢ ንመኸቱኡን ኣበርክቱኡን ኣብ ናጽነት ንምርጋጽ ሓርነት ዝበቅዕ ምሕደራ ይግበኡ ካብ ዝብል እዩ እንተኾነ እቲ ጽሑፉን ከም ዝገለጾ ብዝተፈላለየ ኩነትን ፍጻሜን ብዝምኽነ ጉዳያት ኣኼባታት ማእከላይ ባይቶ ግንባርን መንግስትን እናተናውሐ ግሉጽነትን ተሓታትነትን ክረጋገጽ ካብ ዝግባእን ላዕሊ ብስልጣንካ ምጥቃም ክቆረጽ ዘስገድድ ሓባራዊ ውሳኔ ባይቶ ብፍላጥን ምስምስን ይዝለል ስለ ዝነበረ ኣብቲ ዳሕራይ ኤርትራና ዝኸደቶ መስመር ፍጹም ምልክን ዕንድራን ከም ዘምርሐት ነቲ ጽሑፍ ብጽሞና ዝተኸታተሎ ክምስክሮ ይኽእል እዩ ኣብ መወዳእታ እቲ ጽሑፍ ንኹሉ ድኽመታት ብምዝርዛር ፍታሕ ዝበሎ ነገራት ኣሚሙ ብተደጋጋሚ ኣኼባታት ክካየድን ምስ ፕሬዚደንት ኣብ ሓደ ጠረጴዛ ክስትን እኳ እንተሓተተ ብወገን ፕሬዚደንት ትጋገይለኹም ክጓሰጥ ድላይ የብለይን ብዝብል ዘረባ ስለ ዝተዓጽወ እቲ ንዝምልከቶ ኣካላት ብምሕባር ክጽግንዎን ክዓሪዎን ሓሲቦም ዝነበሩ ጉዕዘት እንሳይ ሓሪሩ ንዕላምኦም ዳግማይ መስዋዕቲ ከፊሎም ን18 ዓመታት ብዘይድሃይ ተሓይሮም ተሰዊሮም ኣለዉ
ኤርትራ ነኸኣ ብኽልተ ዕፅፉ ንውሓት ግዜ ንድሕሪት ተመሊሳ ኣብ ኣዝዩ ዘተሓሳስብ ኩነታት ወዲኣ ትርከባላ ይኹን እምበር ዋላ እውን ተደንጎ ኣብዚ እዋን እዚ ካብ ዝተፈላለዩ ኩርና ዓለም ይእከል ዝብል ፃውዒት ለውጥን ፍትሒ ክረጋገፅን ሃገርን ህዝብን ዘብረሰ ስርዓት መልኪ ከብቅዕን ዝፅውዕ ድምፂ ውፅዓት ይነጉዳሎ ሓደ መዓልቲ ከዓ እቲ ድምፅቲ ምላሽ ክፈጥር እዩ ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንፃገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ ዝኸበርኩም ተኸታተልትና ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ ካብ ዝተፈላለዩ ሃገራት ኤውሮጳ ናብ ኢጣልያ ከተማ ቦሎኛ ዝወፈሩ ኤርትራውያን ደለይቲ ፍትሒ ኣብ ኤርትራ ዝፍጸም ዘሎ ዓመፅን ምካስ ሰብኣዊ መሰላትን ደው ክብል ፀዊዖም እቶም ኤርትራውያን ብቐዳም 14 መስከረም ኣብ ዘካየድዎ ሰላማዊ ሰልፊ መንግስቲ ኢጣልያ እውን ንኩነታት ኤርትራ ቆላሕታ ክህቦ ተላብዮም ኣብቲ ባርነት የብቅዕ ስደተኛ ይመለስ ሕጊ ይንገስ ዝብልን ካልእን ጭርሖታት ዘለዓለ ሰልፊ ኤርትራውያን ደለይቲ ፍትሒ ደቂ ኣንስትዮ ብብዝሒ ዝተሳተፍኦ ነይሩ እዚ ጎንጎንቲ ኣብ ቦሎኛ ዝተጸንበለ ብምስራት 40 ዓመት ሃገራዊ ማሕበር ደቂ ኣንስትዮ ኤርትራ ማለት ሃማድአ ምክያዱ ተወሳኺ ትርጉም ይሄቦ ኣብ ትሕቲ ህግደፍ ዝመሓደር ሃማድአ ንመሰላት ደቂ ኣንስትዮ ክጣበቕ ዘይኮነ መጋበርያት ስርዓት ብምዃን ግዳዩ ዝገብረን ዘሎ ክብላ ሓያሎ ደለይቲ ፍትሒ ዝኾና ደቂ ኣንስትዮ ይነቕፍኦ መንግስቲ ኬንያ ዘይሕጋዊ ንግዲ ንምቁፅጻር ምስ ኢትዮጵያ ዘራኸቦ ክልተ መስመራት ከም ዝዓፀወ ማዕከን ዜና ስታንዳርድ ሓቢሩ እቲ ኣብ ከባቢ ሞያለ ተዓፂ ዘሎ ጽርግያታት ካብ ክልቲኡ ወገናት ዝንቀሳቐሱ ነጋዶ ግብሪ ከይከፈሉ ይሓልፉ ምህላዎም በዓል መዚ ኣታዊታት ሃገር ድሕሪ ዘቕርቦ ጥርዓንዮ መዓልታዊ ካብ 30 ክሳብ 50 ናይ ጽዕነት መካይን በቲ መስመር ከም ዝመላለሳ ዘመልከተት በዓል መዚ ግብሪ ዝኸፍላ ግና ሒደት ምዃነን ኣገንዚቡ ዘይሕጋዊ ንግዲ ዘመላለሱ ወነንቲ ዓበይቲ መካይን እቲ ኬላታት ዘለዎ ኣውራ ጽርግያታት እናጎሰዩ ካልእ መንገድታት ክጥቀሙ ጽንሖም እዩ እቲ በዓል መዚ ዝወቀስ እቲ መስመራት ኣብዚ እዋን እዚ ብትሪኮላታን ካልእ ሓጹራትን ተዓፂኾም ዘለውን ኣፍሊጡ እቲ በዓል መዚ ኣቐዲሙ ኣብቲ ዞባ ምስ ዝርከቡ ሓይልታት ጸጥታ ነጋዶ ነበርትን ብዛዕባ ዶብ ዝሰገረ ንግድን ምእካብ ግብርን ብዝምልከት ዘተኸካይድ ጸኒሑ ኬንያውያን ካብ ኢትዮጵያ ከም ሰሜንቶን ኣእካልን ዝኣመሰለ ነገራት በዚ መስመር ዝኸእትውን ከለዉ ኢትዮጵያውያን ከዓ ከም ዘይቲ ጽሟቕ ሳሙና ኮቦርታን ካልእን ካብ ኬንያ የምጽኦ በዚ መስመር ካብ ዝመላለስ ዘይሕጋዊ ንግዲ መንግስቲ ኬንያ ኣስታት 30 ሚልዮን ሽሊንግ ወይ ልዕሊ $200,000 ግብሪ ይስእን ከም ዘሎ ንበዓል መዚ ዞባ ሞያለ ብምጥቃስ እቲ ማዕከን ዜና ኣተሓሳሲቡ አልሸባብ ብዘካየዶ መጥቃዕቲ ብውሕዱ 12 ወተሃደራት ብሩንዲ ተቐቲሎም ካልእ 6 ከም ዝቆሰሉ ኣገልግሎት ዜና ፈረንሳ ንወተሃደራዊ ምንጭታት ካብ ቡጁምቡራ ብምጥቃስ ዓቢሮ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቕፉ ወተሃደራት ብሩንዲ ዝፀዓነ ቃፍላይ ኣብ ሰሜናዊ መቃዲሾ እናተንቀሳቐሰን ከሎ ዝተፃወደ ኖታጊ ብምፍንጃር እዩ እቲ መጥቃዕቲ ብቐዳም 14 መስከረም ተኻይዱ አልሸባብ ነቲ መጥቃዕቲ ከም ዝፈጸሞ ተኣሚኑሎ እቲ ዕጡቕ ጉጅለ ብዘይካቲ ነታጊ ብምፅዋድ ዘካየዶ መጥቃዕቲ ኣብ ዝተፈላለየ ነቑጣታት እውን ዝተዋሃደ ተኽሲ ከም ዝኸፈተ ምንጭታት ዜና ሃገር ሓቢሮም ይኹን እምበር በተኸታታሊ መጥቃዕትታት ናይ ዝወረደ ጉድኣት ብዝርዝር ኣይተገልጸን ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና ሬድዮ ኤረና